ዮውሃና፣ እንቋዕ ሓጎሰና። ከበሮ፣ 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 ከበሮ። ዝኸበርኩም ተኸታተልቲ ሲነማ ሰመረ፣ ከመይ ቀኒኹም? ንሎሚ ክልተ መንእሰያት ተቐዳደምቲ ጁንየር ሒዘልኩም ቀሪበ ኣለኹ። እዞም ተቐዳደምቲ እዚኦም ኣብ ጁንየር ቅድድም ብሽግለታ ዝነጥፉ ኮይኖም፣ ልክዕ ከም ቢንያም ግርማይ ኣብ ጋንታ ጎዳይፍ እንከሎን ሄኖክ ሙሉብርሃን ኣብ ጋንታ ናትና እንከሎ ኣመጻጽኦም እዮም ቅዲ ሒዞም ዝብገሱ ዘለዉ። ክልቲኦም እዞም ተቐዳደምቲ እዚኦም ሓዲኦም ኣብ ኣስፔኮ፣ ሓዲኦም ኣብ ጋንታ ኤሪተል እዮም ዝወዳደሩ ዘለዉ። ክልቲኦም ተቐዳደምቲ ድማ ብቕዓቶም ይኹን እቲ ተውህቦኦም ካብ ግዜ ናብ ግዜ እንዳዓበየ እዩ ዝመጽእ ዘሎ እሞ፣ እዞም ተቐዳደምቲ እዚኦም ናይ መጻኢ መደባቶምን ሕሉፍ ህይወቶምን ኣጀማምርኦም ኣብ ቅድድም ብሽግለታን ሓፈሻዊ ኣመልኪተ ሒዘልኩም ቀሪበ ኣለኹ። እዞም ተቐዳደምቲ እዚኦም ናሆም ኤፍሬም ካብ ጋንታ ኤሪቴል፣ ኬቨን ተኽለማርያም ካብ ጋንታ ኣስፔኮ እዮም። ኣዳላውን ኣቕራብን እዚ መደብ ተኽሊት ኢሳቕ እየ። ንምክትታል ደጊመ ይዕድም። ሰናይ ምክትታል። ስመይ ኬቨን ተኽለማርያም ይበሃል። ካብ ወላዲየይ ተኽለማርያም ጸጋይ፣ ካብ ወላዲተይ ፊዮር ተኽላይ ተወልደ ማለት እዩ። ኣብ ንኡስ ዞባ በሪኽ ቁሸት፣ ካብ ቀዳማይ ክሳብ ሓምሻይ ኣብ ቤት ትምህርቲ ጸዳዱ፣ ኣብ ጁንየር እውን ከምኡ ካብ ሻድሻይ ክሳብ ሻምናይ ማለት እዩ ተማሂረ። ኣብ ሃይ ስኩል ደንደን ሰከንዳሪ ስኩል ኣብ ታሽዓይ ኣለኹ፣ ምቕጽል ከኣ ኣለኹ፣ እመሃር ኣለኹ ማለት እዩ። ሕራይ፣ በዚ ዕድል እዚ ምሃብኩም ከመስግን እፈቱ ማለት እዩ። ነዛ ቻነል ትከታተሉ ንኩላትኩም ተኸታተልቲ ሲነማ ሰመረ ማለት እዩ። መጀመርታ ሽመይ ናሆም ኤፍሬም ይበሃል። ካብ ወላዲየይ ኣቶ ኤፍሬም፣ ከምኡውን ካብ ወላዲተይ ኣብርሀት ተኽለ ማለት እዩ። ዝጀመርኩሉ ትምህርቲ ኣብ ሰሜናዊ ኣስመራ ኣብ ከባቢ ሓዝሓዝ ማለት እዩ። ዝተወለድኩሉ ከዓ ኣብ ሓዝሓዝ እዩ ማለት እዩ፣ ኣብ 2007 ማለት እዩ። ከምኡ ምቕጻል እውን ኣብ ጁኒየር ካብ ሻድሻይ ክሳብ ሻምናይ ማለት እዩ፣ ኣብ ከባቢ እምባጠቐራ ሓዝሓዝ ማለት እዩ። ከምኡውን ኣብ ሃይ ስኩል ዘለኹ ማለት እዩ፣ ቤት ትምህርቲ ባርካ ማለት እዩ። ኣጀማምራ ቅድድም ብሽግለታ መዓስ ኢኻ ጀሚርካ? መን ጸልዩካ ኣብቲ ውድድር ክትኣቱ? እስከ ኣስፍሕ ኣቢልካ ንተዓዘብቲ ተላልዮም። እወ፣ ብሽክለታ እኮ ካብ ምሻሎ ካብ ብንእሽተይ ከለኹ እንደ ዝፈቱ ነይረ። ካብ ብንእሽተይ ከለኹ ፋዘር ብሽክለታ ገዚእለይ ነይሩ ማለት እዩ፣ ንእሽተይ ሳይክል። ብኣ ንላመድ ንላመድ ነይርና ማለት፣ ዓባይ ሳይክል ገዚእና። ኣብ ገዛውትና ኸዓ ማለት ብዙሓት ኮሳተረ ገለ ነይሮም፣ ናቶም ጽልዋ እዩ ማለት እዩ። ካብኡ ጀሚርና ማውንቴን ጀሚረ ማለት እዩ። ተኺለ ዳርጋ ናብ ካልእ ኣይከድኩን፣ ናብ ጋንታናትና ከይደ ማለት እዩ፣ ናብ ምሕረተኣብ ማለት እዩ። ኣብኡ ጋንታናትና ጀሚርና፣ በቃ ጽቡቕ ጀሚርና። ኣቢ ጀሚረ ጽቡቕ ዋዓት ስለ ዝነበረኒ ሽዑ ሲ ገለ ይበልኩን፣ ምሕሬ ዋላ ከምቲ ዝበለኒ ካልኣይ ዲቪዥን እተው ገለ ገለ ኢሉ፣ ካልኣይ ዲቪዥን ኣትየ ማለት እዩ። ጽቡቕ ካብኡ ሪዛልት ገለ ሽዑ ኣይጸናሕኩን፣ ካብኣ ከለኹ ቀዳማይ ዲቪዥን ሰጊረ ማለት እዩ፣ ማውንቴን። ማውንቴን እወ። ኣበይ ጀሚረ? ኣበይ ንሓደ ዓመት ገለ ተጻዊተ፣ ሽዑ ኣብ ዳኮርሶ ማለት እዩ። ናይ ምሕዳር ከዓ መጀመርታ ማለት እዩ። ዕዳጋ ሓሙስ። ዕዳጋ ሓሙስ ምሕዳር ተጻዊትና ነርና። ኣብኡ ከዓ ብዙሕ ማሲ ኣብኡ ብዙሕ ኣይነበረን እቲ ስምዒት ገለ። ኣብ ፌደሬሽን ብሽግለታ ዞባ ማእከል ምስ ተመዝገብካስ ብውልቂ ከይተጻወትካ ኢኻ ኣብ ጋንታ ናትና ተሓቒፍካ። እወ፣ እወ። ኣብ ክሊ ዕድመ 15፣ 16 ኣቢ። ጽቡቕ፣ ኣብቲ ግዜ እቲ ጅምር መሰበልካ እንታይ ዝመስል ዓወታት ኣመዝጊብካ? ወይ ፈለማ ከምቲ ዝኾነ ሰብ ጅምር መሰበለ ናይቲ ተመክሮ ዘይምህላው፣ ቦታ ናይ ምሓዝ ድዩ፣ ናይ ምውዳቕ ድዩ፣ ናይ ምቑራጽ ድዩ፣ ናይ ዝኾነ የጋጥሞ እሞ፣ እወ። ከመይ ረኺብካ ከምቲ ጅምር ኣቢልካሲ እቲ ውድድር ከመይ ረኺብካዮ? እወ፣ ጅምር ኣቢለ ማለት መጀመርታኻ ኩሉ ነገር እንድዩ ብርቱዕ ኮይኑ ዝስምዓካ። ጅምር ኣቢለ ሕጂ ቀዳመይቲ መዓልቲ ዝተፃወትኩላ ሳይክል ኣባላሸ ማለት እዩ። ሳይክል ኣባላሸ መዳለዊት ናይ ቻምፒዮን ዞባ ማእኸል እያ ነይራ። ሸዓ መዓልቲ ኣይ ነጥቢ ከዓ ኣይትሕሰባን ነይራ መስለኒ ሸዓ መዓልቲ። መዳለዊ ብዙሕ ንመዳለዊ ስለ ዝኾነ። መዳለዊ ስለ ዝኾነ ብዙሕ ነጥቢ ኣይወሃባን ነይሩ። ሽልማት እዩ። ሽዑ ኣብታ ትመፅእ ማለት እዩ፣ ኣብታ ትመፅእ ኮርሶ ኔክስት ቀዳም ከዓ ካልኣይ ኮይነ ወፅየ ማለት እዩ። ሽዑ በቃ ፅቡቕ ሪዛልት ከምፅእ ሞራል ገይረ ገለ ሜሰ ካብታ ትቕፅል ካብ ሜሰ ከምኡ ሳልሳይ ካልኣይ ሜሰ ሓንቲ ቀዳማይ ሽዑ ስዒረ ሽዑ ቻምፒዮን ዞባ ማእኸል ወሲደ እየ ማለት እዩ ብውህሉል። ኣብ በኹሪ ውድድር ከ? ኣብ መጀመርታ ዝተፈደሬሽን ተመዝኩሉላ ማለት እዩ። ሽዑ ፅቡቕ ተፃዊተ ምሕረ ዋላ ከምቲ ማለት ንስኻ ሰግር ኣለካ ገለ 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 ኢሎም ኣብ ማውንቴን ዓበይቲ ኣብኡ ከለዉ ኣስጊሩኒ ማለት እዩ። ኣብ ማውንቴን ዓበይቲ ኸዓ ንሓደ ዓመት ተፃዊተ። ኣብ ማውንቴን ፅቡቕ ሪዛልት የምፅእ ነይረ ዋላ እውን። ደሓን እዩ መቸምሲ ደሓን እየ ነይረ በቃ ጅምር ኢለስ መዓስ ይኸውን ዘሎ? እቲ ዓመት ኣብ 2021 ቻምፒዮን ዞባ ማእኸል ዳርጋ 22 እየ ጀሚረ ኮርሶ። ኣብ 2022 ኣብቲ ሃገራዊ ውድድር ነበረት ማለት እዩ። ኣብ መስከረም እያ ተኻይዳ። መስከረም፣ ኦ። 22። ኦ፣ ኣብ ዞባ ጋሽ ባርካ ማለት እዩ። 16ን 17ን መስከረም ኦ። ዞባ ጋሽ ባርካ። ዞባ ጋሽ ባርካ ባሮንቱ ተጌርና ማለት እዩ። ኣብኡ ኸዓ በቃ ፅቡቕ ብቕዓት ነይርና። ኣብታ ቀዳመይቲ ኮርሶ እኮ ብሳይክል ምብልሻው ገለገለ በዚሕን ኣብታ ናይ ከተማ ግን ፅቡቕ ሪዛልት ማለት እዩ። ስዒርናያ ብጋንታን ብውልቅን ተሸለምቲ ኮይንና ማለት እዩ። እታ ውድድር ሓንቲ ናይ በረኻ ካብ ባረንቱ ናብ ዓዲ ቀሺ በፂሕኻ ምምላስ፣ ሓንቲ እውን ናይ ከተማ ኣብ ከተማ ባረንቱ እያ ነይራ። እዋ። እታ ናይ በረኻ ይከኣሎ ናይ ዞባ ደቡብ እዩ ቀዳማይ ኮይኑ ነጥቢ ዝያዳ ግዜ ከሲቡ ወፂኡ። እዋ። ዳርጋ ብዙሓት ደገፍቲ ሽዕኡ ሃንደበት ዝኾኖም እዩ። በቲ ናይ ሽዑ ዕለት ዝነበረ ፀወታ ብሉፅ ዝኾነ ብቕዓት ኢኹም ኣርኢኹም ጋንታ ናትና። እዋ። ሽዑ ብውልቅኻ ንስኻ ቀዳማይ፣ ብጋንታ እውን ጋንታ ናትና ሻምፒዮን ሃገራዊ ውድድር ማውንቴን ባይክ ኮይንኩም ተሸሊምኩም። ናይ ብሓቂ ዞባ ማእከል እውን ብኣኻ ክብሪ ረኺባ ሽዑ ናይ ሃገር ውድድር ስለ ዝኾነ ነቲ ዞባ ወኪልኩም ከዓ ስለ ዝኸድኩም ከመይ ትገልፃ እታ ውድድር? ንዓኻ እውን እቲ ዝዓበየ ናይ ሃገራዊ ውድድር በኹሪ ዓወትካ እዩ እሱ። እንታይ ሓላፍነት ኣሸኪሙካ ንብድሕሪኡ ዝመፅእ ውድድራት? እዎ፣ እታ ውድድር ማለት ብጣዕሚ ብርቱዕ እዩ። ካብ ኩለን ዞባታት ተኣኪቦም እዮም መፂኦም። ብዝሒ ኣሎ ተቐዳደምቲ መዓት 200 ገለ ንኸውን ተቐዳደምቲ ኢና። ኣብ መውደቕቲ ሳይክል ምብልሻው ገለ መዓት እዩ ነይሩ ኣብታ ቀዳመይቲ ኮርሶ ማለት እዩ። ከባቢ 240 ነይርኩም። ኦ፣ ከባቢ 240 ገለ መለ ሰባት ብዝሒ ማለት ማራ ብዙሓት ነርና። ሽዑ ኣብታ ናይ በረኻ ግዜ ከይከሰርኩ ኣትየ ማለት እዩ። ግዜ ከይከሰርኩ ኣትየ ብግዜ እያ ነይራ እታ ውድድር። ብግዜ እያ ነይራ። ኦ። ኣብቲ ቅፅበታዊ ውድድር ከባቢ 50 ሜትሮ ክተርፎ ከሎ ብዙሓት ተቐዳደምቲ እዮም ወዲቖም። ኦ፣ መውደቕቲ ገለ ሰብ ፈሪሐ ማለት እዩ ቁሩብ። ግዜ ከይከሰርኩ ጥራይ ኣትየ። ኣብታ ናይ ከተማ ሽዑ ዋላ ኩላትና ብጋንታ ማለት እዩ፣ ኩላትና ተዋሲና ኢና ኣብታ ስራሕ። ነቶም ሽዑ ዝነበርና ኸዓ ጋንታና ኩሎም ከመስግኖም ፈቱ ማለት እዩ። ዋላ ምሕሬ እውን ባዕሉ ለይትን ቀትርን ምሳና እዩ ዝውዕል ነይሩ ኣብታ ሸዓት እያ ማለት እዩ። ትሬን ባዕሉ ሒዝና ኸይድ፣ ባዕሉ ሒዝና መፅእ ገለ፣ ማኪና እንዳምፀ ገለ እንዳገበረ ማለት ኩሉ ነገር ሲ ጌርና እዩ ማለት እዩ። ዋላ ንምሕሬ እውን ቴንኪዩ ኩሎ ደሊ ማለት ኩሉ ዝገበረና ምትሕብባር ገለ። ሽዑ ኣብታ ናይ ከተማ ውድድር እቲ በዓል ግዜ ዝነበሮ እሱ ምስ ተረፈ ንሕና ማለት ዘዊርና ማለት እዩ። ናይ ኣስመራ ኩላትና ነርና። ኩሎም ናይ ዞባ ማእከል ደበልናስ ኩላትና ተሓጋጊዝና ተዓወት ኣምፂና ማለት እዩ። ዋንጫስ ኣብ ዞባ ማእከል ክትተርፍ ኣለዋ እዋ፣ ኢልኩም ሓደ ከማይ ኢልና። ኣኼባ ጌርኩም፣ እቶም ኣሰልጠንቲ እውን ብምሉኦም ተኣኪቦም። እዋ። እታ ዋንጫ ንሕና ብጋንታ ደይኮነስ ብዞባ ስለ ንውከል፣ እታ ዋንጫስ ጋንታ ናትና ትውሰዳ፣ ኣባሻውል ትውሰዳ፣ ዋላ ጋንታ ካልኦት ዝነበሩ ናይ ንስሪ ሽዑ እዋ። ሳልሳይ እውን ናይ ንስሪ እውን ሳልሳይ ነይሩ፣ እዋ። ሳዶር ዝወሰደ ውሰዳስ ቀዳምነት ዞባ እዋ፣ ንዞባ ማእከል፣ እዋ። ኢሎም ኣኪቦምኹም። እዋ። እታ ኣሰልጠንቲ ናይ ብሓቂ ሽዑ ኣብ ግብሪ ናይቲ ዞባ ወኪሎም ብምኻዶም ዝረኣይዎ ፀወታ ብጣዕሚ ዝምስገኑ እዮም ሽዑ። እዋ። ንሪኦ ኢና ኣብ ናይ ደቂ ኣንስትዮ ኣሰልጠንቲ ንደቂ ኣንስትዮ ከምዚ ከምዚ ክብሉ ከለዉ ብዙሕ ትርኢ ኢኻ እሞ ሽዑ ግን ነፃ ሰዲዶምኹም ተሓጋጊዝኩም ከም ትሰርሑ። እዋ፣ እዋ፣ ተሓጋጊዝና ማለት እዩ። ክሳብ እታ ላስት በፂሕና፣ እታ ላስት ኸዓ በቃ ንሕና ከም ንስዕራ ደሊና ተነጊርና ማለት እዩ። ካብ ዝኾነ ይኹን ዞባ ጋንታ ስኒ ካብ ዞባ ማእከል ከም ትኸውን ተነጊርና ማለት እዩ። ሽዓ ኸዓ ኣነ ክስዕራ ክኢለ ማለት እዩ። በቃ ሽዑ ብጋንታን ብውልቅን ዞባ ማእከል ወሲድናያ፣ ስቲል ታሽሙ ከዓ ጋንታ ናትና ከዓ ወሲድናያ ማለት እዩ። ሽዑ ብውልቀይ ከዓ ንተሸላሚ ኮይነ ማለት እዩ። በቃ ሽዑ ከምዚ ዳበልኩ ቅፅል ቁሩብ ከዓ ማውንቴን ፀኒሐ ማለት እዩ። ማውንቴን ፀኒሐ ክልተ ሰለስተ ፀወታ ተፃዊተ ናብ ክለብ ኤርቴል ተፀንቢረ ማለት እዩ። ሽዑ ካብ ጋንታ ናትና ናብ ጋንታ ኤርቴል። ካብ ጋንታ ናትና ናብ ክለብ ኤርቴል ተፃዊተ ማለት እዩ። ሕራይ ፅቡቕ፣ ናብ ኬቨን ክንምለስ ኢና እስከ። ኬቡ፣ እስከ ኣጀማምራ ብሽክለታ ብመን ኢኻ ተፀሊኻ ጀሚርካ? መዓስ ኢኻ ጀሚርካ? ኣበየናይ ካታጎሪ ኢኻ? C ድዩ BBA ድዩ? እስከ ስፍሕ ዝበለ ከምዚ ናይ ናሆም ኣመፃፅኣ ስለ ዘለካ እውን። ዝመፀኹሉ ዝተበገስኩሉ ኮርስ እኳ ካብ ከባቢ 2019 ኣብቲ ቅድሚ ኮሮና ምእታዉ ገለመለ ከባቢ እየ ጀሚረ። ተፀለኹሉ ከዓ ወላዲየይ ተኽለማርያም ፀጋይ ከም ትፈልጦ ኮርሳተር እዩ ነይሩ። ልክዕ ትሬን ውዒሉ መፅእ ቆልዓ እየ ነይረ። ናቱ ካስኮ ናቱ ዳቢስታ ኣብ ሳይክል እንዳተሰቐልኩ ገለመለ እየ እቲ ድሌት መፂለይ ማለት እዩ። ካብኡ እውን ሒዝኒ ኸይድ ነይሩ ኮርሶ ኣብቲ ቢንያም ግርማይ፣ ሄኖክ ሙሉ ብርሃን ገለመለ ረኪበሎም እየ ቀዳማይ ዲቪዥን እንዳተፃወቱ እርእዮም ነይረ። መሊሱ እቲ ድሌተይ ክዓቢ ተራእዩ ማለት እዩ። ካብኡ ኣይደንጎኹም ብሽክለታ ክትገዝኣለይ ኣለካ ገለ ኢለ እነግሮ ንፋዘር ማለት እዩ። ቅድሚኡ ግን ቆልዓ ከለኹ ዳርጋ ክልተ ብሽክለታ ገዚእለይ ነይሩ። መስቶም ኣብኡ ዘለዉ ገዛውቲ ገለ ገብር ነይረ ኮርሶ። ካብኡ ኣይደንጎኹም ከዓ ናይ ምምሕዳር ኣሎ ኮርሶ ገለ ሰምዕ ከይደ ክገብር ደልየ ኮርሶ ገለ ብሎ ኣለም እዩ ነይሩ ማለት እዩ። እቲ ናይ ምምሕዳር ንኡስ ዞባ በሪኽ። ካብኡ ሽዑ ደሓን ሓራይ ፀገም የለን ገለ ብለኒ፣ ሳይክል ኣላትካ ድያ ብለኒ፣ ኣላትኒ ብሎ። ቀያሕ ሳይክል ነይራ፣ ቤንቲ ካትሮ ገጃፍ እያ ነይራ እታ ሳይክል። ካብኡ እዚኣ ኣላ ገለ ብሎ፣ በቃ ደሓን ሓራይ ገለ ብለኒ፣ መምረፂ እትወኒ፣ ደሓን ኣይሓመቕኩን። ኣብቲ ከባቢ ኩሎም ዓብይኒ ነይሮም እዮም ብዕድመ፣ ንእስቲ ወልቂ ነይረ። እቲ 11 ዓመት ገለ መለ ከባቢ ነይሩ። ሽዑ ምስ በዓል ጋንታ ደንደን ኣሎ ሕጂ ኤስሮም፣ እሶም ገለ መለ ነይሮም። ምስኦም ቁሩብ ፈቲነ ሻድሻይ ገለ ምስ ረኸብኩ ይኣቱ ማለት እዩ። ካብኡ ሽዑ ምስ ኣተኹ ምምሕዳር ኣርባዕተ ሰንበት እየን ነይረን፣ ክልተ ኤክስፖ ክልተ ፀፀራት። እተን ክልተ ኤክስፖ ወዲኤን እተን ክልተ ፀፀራት ኣይወዳእኽወን ማለት እዩ። ካብኡ ሽዑ ፋዘር ፅቡቕ ክስታይ ምስ ረኣኹ፣ መሰር ረኣኽዎ፣ ሳይክል ቤንቲ ካትሮ ፅቡቕ ትገዝኣለይ ማለት እዩ። ሳልሳይ ዲቪዥን ልክዕ ኤክስፖ ፀፀራት ተፃዊትናስ ኤክስፖ ምስ መፀና ኮሮና ገለ መለ ኢላ ትመፅእ ጠጠው ንብል። ሽዑ ጠጠው ኢልና ከባቢ ዓመት ገለ ንኸውን ጀሚርና። ካብኡ ከባቢ 2021 ሻምፒዮን ዞባ ማእኸል ነይሩ፣ ኣብቲ መወዳእታ ወርሒ እጅምር ማለት እዩ። እታ መዳለዊትን ደድሕሪኣ ዝነበረት ሰንበት ናይ ሻምፒዮን ናይ ነጥብን ቀዳማይ ይስዕር። ካብኡ ሽዑ ሲም ኢዮብ ዝበሃል ነይሩ፣ ጋንታ ስቤኮ ምሳይ ኣሎ ኣብዚ ሕጂ ሰዓት። እሱ በልፀኒ ናይ ካልኣይ ሽለም። ብድሕሪኡ ሳልሳይ ዲቪዥን ናይ ሕግን ስርዓትን እውን ነይራ፣ ናይ ሳልሳይ ሽለም። ካብኡ ዳርጋ ብዙሕ ኣይፀንሐን፣ ጁኒየር እየ ነይረ ትምህርቲ፣ ናይ ትምህርቲ ትመፅእ ናይ ቀዳማይ ሽለም። በቃ ሽዑ ጋንታ ፅንዓት መምህር መድሃኔ ተኽለማርያም ማለት እዩ፣ ሽዑ ድርእየኒ ኣብቲ ናይ ትምህርቲ ጋንታ ምሳና ክነፈርመካ ገለ ብለኒ። በቃ ፀገም የለን ደሓን ገለ ኢለ ንፋዘር ቁሩብ ዝዘራረብ ረዳዳእ ማለት እዩ። ፀገም የለን ገለ ምስ በለኒ ፋዘር ምስ ጋንታ ፅንዓት ኣብታ ናይ መወዳእታ ዝነበረት ውድድር ሰለስተ ኮርስ እየን ነይረን እተን ናይ ትምህርቲ። ኣብታ ናይ መወዳእታ ማልያ ናይ ፅንዓት ገይረ ንኡስ ዞባ በሪኽ ጁኒየር ፃዕዳ ክርስትያን ትምህርቲ ወኪለ ናይ ቀዳማይ ዕወት። በቃ ካብኡ ቀልጢፈ ዓበይቲ ሰጊረ በዓል ናሆም ኤፍሬም፣ ሚኩ ገለ መለ ዝበሃሉ ኣዝዮም ሓያላትን ዓበይትን ተቐዳደምቲ እዮም ፀኒሖምኒ። እታ ቀዳመይቲ ኮርሶ ልክዕ ኣዝዩ በርቲዕኒ፣ ክውዳእ ኣይከኣልኩን እታ ኮርሶ። ካብቲ ድመፅእ ንሰሙና ዝነበረት ግን ሻድሻይ የምፅእ ብግዜ ማለት እዩ። ብግዜ ነይሩ እቲ ውድድር፣ ሻድሻይ የምፅእ ኣይሓመቕኩን። ካብኡ ሽዑ ሪዛልት ለሚደ ራብዓይ ሳልሳይ እንዳበልኩ ቁሩብ ፀኒሐ ኣብቲ ቀዳማይ ዲቪዥን። ካብኡ ሳልሳይ ዲቪዥን ክሰግር እየ ኢለ ንመዳ ርብሾ ማለት እዩ። መዳ ብቕዓት ኣይኮንኩን ተሰኪፈ፣ ቁሩብ እቲ ዕድሜኻ ሓንሳብ ፅናሕ ገለ መለ ኢሉ ቁሩብ ፀቕጢ ገብረለይ ነይሩ። ኣነ ግን ዋላ ምስ ፋዘር ዳርጋ ብሓይሊ እየ ሰጊረ። ምኽንያቱ ቆልዓ ኢኻ ዘለኻ ገለ ኢሎም ስኮፍለይ ነይሮም። ካብኡ ግን ዳርጋ ተዓሊም ገለ መለ መፅእ ሽዑ እንዳ ኮርሶ ዩዝ ሳልሳይ ዲቪዥን ጥራይ እዮም ነይሮም። እሶም ኩሎም ምስ ከዱ ዳርጋ ወላ ኣብቲ ናይ ፅንዓት ሳልሳይ ዲቪዥን ሲ ተፃወቲ ነበሩ። ንዓበል ሃራይ ገለ ኢሉ የስክረኒ። ናይ ኣጋጣሚ በኣ ደሓን እዮም በዓል ኢልማዳም በዓል ሰዓረ ገለመለ ንፉዓት ተቐዳደምቲ እዮም ነይሮም። ስግር ኢለ ሓምሻይ ምጽእ ማለት እዩ። ሳልሳይ ምጽእ ሃዲመ፣ ኣብታ ካልኣይቲ ኸኣ ሓምሻይ ምጽእ። ሽዑ ጋንታ እጽውዓኒ፣ ጋንታ ስቤኮን ጋንታ ሰምበልን ማለት እዩ። ሽዑ ኣነ ጋንታ ስቤኮ ቲፎዞ እያ ነይረ፣ ወላ ክኣትዋ ማራ ድሌት ነይሩኒ። እታ ኮርሶ ገዲፈ ክኸይድ የብሎ ነይረ ንመዳ። ናበይ ከይተኸደካ ሓንሳብ ጽናሕ ገለ መለ ኢሉ ብሓይሊ ጽናሓኒ ማለት እዩ። ዳርጋ ሰዓረን ምስ ካልኣይ ምስ ያፌት ገለ መለ ሰጉሩ ማለት እዩ። ሽዑ ከባቢ ሳልሳይ ገለ መለ ነይረ። መጽእ ተይለ ፈሪሙ ሰዓረ ማለት እዩ። ኣነ ሽዑ ካብኡ ኣይደንጎኹን። እታ ትመጽእ ሰንበት ውድድር ተመሪሐ ኣትየ ናይ ካልኣይ ኮይነ። ኣብኣ ምስ ሰዓርኩዋ ኸዓ ጋንታ ኤርቴል ትጽውዓኒ ማለት እዩ። ሽዑ ሻምፒዮን ዞባ ማእኸል ኮይነ ገለ መለ ጋንታ ኤርቴል ምስ ጸውዓትና ሓድሽ ዓመት ነይሩ ዕረፍቲ። ምስኣ ምስ ፈረምኩ ሳምሶም ሰሎሞን፣ ቅድሚኡ ግን ምስ ሳምሶም ሰሎሞን ክፍርም ሓሲበ ነይረ ጋንታ ስቤኮ ማለት እዩ። ኣብኣ ቁርብተይ ከምዚ 6 ወርሒ ጸኒሕኻ ቁርብ ዕድሜኻስ ኣሰኪፍኒ ገለ መለ ብለኒ ሳምሶም ማለት እዩ። ኣነ ማራ ድሌት ነይርኒ ክሰግር ናብቶም ማእኸሎት ማልያ ገይረ ክጻወት ማለት እዩ። ከምኡ ከምዚ ሳይክል እውን ናይ ፋዘረይ ነበረት ማለት እዩ ገይረ ሰጊረ ኦልሞ። ሕጂ ሳይክል ክንበካ ኢና ገለ መለ ብለኒ ሜሮን ማለት እዩ። በቃ ሃረ ገለ ኢለ ገዲፈያ፣ ሰምበልን ኣስቤኮን ገዲፈ ጋንታ ኤርቴል ፍርም ማለት እዩ። ኣብኡ እውን ደሓነ ኣይሓመኩን፣ ድሕሪ ቁርብ ኣዋርሕ ኮርሶ ተሰሪዑ ማለት እዩ። ኣብ በኹሪ ስታፈይ ሓምሻይ ኣብ ሞኖፖሊ ዝተኻየደት ተኣኪባ ማለት እዩ። ሓምሻይ ምጽእ፣ ኣብታ ትመጽእ ዳማርያም ቀዳማይ ስዕራ ካልኣይ ይሽለም። ከምኡ እውን በቃ ብጣዕሚ ሜሮን ዋላ ተሓጒሱ ብጣዕሚ ገሪመ፣ ዋላ ንዓይ ኣነ ኣይተጸበኽዎን። ንስለ ምስታፍ ክሳተፍ ሓሲበሳ በርከ ኩሎም ዓበይቲ ዝነበሩ እዮም እቶም ተቐዳደምቲ፣ ዓብይኒ ነይሮም እዮም ብዕድመ። ካብኡ ሽዑ ኤርምያስ ስግር ከም ባላቲስታ ገለ ኮይነ ክኣቱ ጀሚረ። ደሓን ኢኻ ኣይሓመቕኩን፣ ሳልሳይ ካልኣይ ገለ ከምጽእ ጅምር። በቃ ዳርጋ ከምኡ እንዳበለ ይኸይድ ነይሩ። ሽዑ ሳልሳይ ዲቪዝን ብዕድመ ምምላስ ገለ ኮይኑ ሳልሳይ ዲቪዝን ንምለስ ማለት እዩ። ካብኡ በዓል ናሆም ነይሮም፣ ወዲ ጋንታይ ነይሩ። ኣብኡ እውን ጽቡቕ ደሓንና፣ ጽቡቕ ሪዛልት፣ ቀዳማይ፣ ካልኣይ፣ ሳልሳይ ከምኡ እንተደይ ኮይና ወሪድና ኣይንፈልጥና ካብ ፖድየም። ብጋንታ እውን ንሕና ኢና ንኣቱ ነይርና። ካብኡ ሽዑ ሓደ መዓልቲ ሃዲመ ነይረ ማለት እዩ። እስካለየ ሽዑ ሃዲመ 23 ዙርያ ገለ ኸውን ኣከባቢ ከይድና። እታ ኮርሶ ናይ 20 ሰነ እያ ነይራ። በቃ ዳሕራይ ዳርጋ ከባቢ 23 ዙርያ ገለ ምስ ጀረርና ንሆም ብድሕረይ መጥቃዕቲ ገብር። እቲ ጋፕ ከባቢ 500 ሜትሮ ገለ ነይሩ። ንባዕሉ ሜሮን ኣይነበርና ኣብታ ኮርሶ እቲኣ። ዳርጋ ናብ ጋንታ ስቤኮ ድኣተኹሉ ምኽንያት ማለት እዩ። ካብ ጋንታ ኤርቴል ወፂአ እታ ኮርሶ እቲኣ እያ። ንሆም እስካቶ ምስ ገበረ መጥቃዕቲ ዚግዛግ ትኾኖ ሰንሰለት ትኾኖ ተጸበየኒ ገለ ብለኒ። ኣነ ኸዓ ሙሉ መዓልቲ ሃዲመ እንድሕር ለጊባትኒ ገብር ኣይክእልን እየ፣ ወላታ ክኸስር እየ እቲ ነጥቢ። እንድሕር ንእሽተይ ፈሊስ ክጽበዮ ገለ መለ ዝብል ሓሳብ ነይርኒ። ግን ናይ ኣጋጣሚ ቁርብ ድሕሪ ሰለስተ ዙርያ ገለ ለጊቡ። ኣነ ኸዓ ብኣ ውዳእ እታ ኮርሶ ንምንታይ ከምዚ ገለ ደይተጸበኽያ ገለ ገለ በሃል ኩረች ማለት እዩ። ችክሊሳና ነይሩ። እታ ጋፕ ሓጻር እያ ነይራ ገለ መለ ብሎ ማለት እዩ። ዳርጋ ሽዑ ብኸምኡ ቁርብተይ ምትህልላኽ ጌርና ምስ ንሆም ብዙሕ ኣማን ኣይኮነን ቁርብ ጌርና ኣቲና ምትህልላኽ ኣብታ ኮርሶ ትመጽእ ካልኣይቲ ኮርሶ ክልተ ኮርሶ እየን ነይረን። ትመጽእ ኮርሶ ካልኣይቲ ምስ ንሆም ከይተረዳእና ቁርብተይ ምትህልላኽ ንገብር ኦፍ ኮይዱ በቃ ወላ ነንሕድሕድና እቶም ጋንታና ወላ ንባዕሎም ኣትዮሞ እቲ ኮርሶ ነንሕድሕድናስ ምትህልላኽ ጌርና ምስ ንሆም። ሜሮን ኣይነበረን። ሜሮን ተደህሉ ሰስራሕና ፈሊጥና ማእተና ምትህልላኽ እውን ኣይምገበርናን። ግን ሽዑ ኣጋጣሚ ኣኼባ እታ ናይ 20 ሰነ ንቐዳማይ ካልኣይ ንሆም ኤፍሬም ሳልሳይ ናዝራዊ ገለ መለ ኮይና ንሽለም ማለት እዩ። ብጋንታ እውን ወሲድናያ። ሽዑ ሜሮን ብዘረባይ ሰሚዕዎ ከም ተሃላለኽና ገለ መለ እንታይ ደኣ ተሃላሊኽኩም ገለ መለ ብለና። ዋእ ስቕ ኢልካ ዳርጋ እቲ ኮርሶ ኣባና ጌርና ከይተረዳእና ገለ ኢለ እቲ ጌጋታት ብኡ ሽፍኖ ትም ኢለ ማለት እዩ። ብድሕሪኡ ዓበይቲ እውን ወሲዶማ ነይሮም ብጋንታ። ሽዑ ጽቡቕ ሓጎስ እዩ ነይሩ። ንጽባሒቲ ኣኼባ ግበር ኩሉ ብምውፀይ ካብቲ ጋንታ ኤርቴል ኩሉ ተዓዛቢ እዩ ሰንቢዱ። እሶም ጥራይ ኣይኮኑን ሰንቢዶም፣ ወላ ኣነ ሰንቢደ እየ። ምኽንያቱ ወላ ሓንቲ ሓሲበ ኣይፈልጥን እየ። ሽዑ ወፂኻ ኣለኻ ካብ ጋንታ ኤርቴል ገለ ብለኒ። ካብ ጋንታ ኤርቴል ብኸምኡ እየ ወፂአ። ከባቢ 6 ወርሒ ገለ ኸውን ገይረ እየ ጋንታ ኤርቴል። ኣይደንጎኹን ግን ቀልጢፈ ጋንታ ስፔኮ ፈሪመ። ምስ ጋንታ ስፔኮ ከዓ እርከብ ኣለኹ ኣብዚ ሕጂ ሰዓት ማለት እዩ። ጽቡቕ፣ ጽቡቕ ኬቡ። ሕራይ ዝኸበርኩም ተኸታተልቲ ሲነማ ሰመረ፣ ከምዚ ንዕዘቦ ዘለና ክልተ ንመጻኢ ዘለዎም ብርቱዓትን ንፉዓትን ተቐዳደምቲ ኢና ዕላል ነካይድ ዘለና። ከም ዝገልጽዎ ዘለዉ ኣበጋግሳ ናይ ቅድም ብሽግለታ ኣጀማምርኦም ታሪኽ ህይወቶምን ሰሚዕና ኣለና። እዞም ንሪኦም ዘለና ሕጂ ናይ ጋንታ ኤሪቴል ናይ ጋንታ ኣስፔኮ ማልያ ገይሮም ኣለዉ። ኣብ ሓደ ኣጋጣሚ ከምዚ ኬቨን ክብሎ ዝጸንሐ ክልቲኦም ኣብ ዩዝ ሳልሳይ ዲቪዥን ናይ ጋንታ ኤሪቴል ብሓንሳብ ሓደ ጋንታ ኮይኖም ብውልቆምን ብጋንታን ነታ ጋንታ እውን ሽም ኣምጺኦምላ እዮም፣ ኣዐዊቶማ እዮም። ከምዚ ኬቨን ዝብሎ ዘሎ ከኣ ሃንደበት ካብቲ ጋንታ ኣዋጻጽኡ እዩ ክዕለና ጸኒሑ። ክልቴኹም ናሆም ኣብ ጋንታ ኤሪቴል ተዝህልዉ ከመይ ምገለጽካዮ? ነታ ጋንታን ንውልቅኹምን ብሓደ ዘማዕበኹም ዋላስ ክትተሃላለኹ ተኾይንኩም ከምዚ ኬቨን ዝብሎ ዘሎ ነናትኩም ማልያ በበይንኹም ጌርኩም ተሃላሊኩም ክትዓብዩ ንዕብየት ነንውልቅኹም ወይ ከኣ ክልቴኹም ኣብ ሓንቲ ጋንታ ተትኾኑስ ሞር ዘማዕበኹም ከመይ ትገልጾ? እዋ እሱ እንዲ ግን ህልኽ ክህሉ እንዶ ኣብ ኮርሶ ግን ካብ ሳይክል ተወሪድካ ኦልሬዲ ወሪድካ እንድያ። ካብ ሳይክል ተወሪድካስ ኩሉ ግዜ ብዲስፕሊን ክትከይድ ኣለካ ማለት እዩ። ኣብ ኮርሶ ክተሃላለኽ ግን እቲ ዝበለጸ ነገር እዩ ማለት እዩ። ኣነ ንዑ የንፍዖ እሱ ንዓይ እውን የንፍዓኒ ማለት እዩ። ኣብ ህልኽ ክትኣቱስኒ ሞር ኢኻ እቲ ብቕዓትካ ትውስኽ ዋላ ኩሉ ነገርካ ትውስኽ ማለት እዩ። ኣብ ጋንታ ኤሪቴል ከለና ብሓንሳብ ዲርና ማለት እዩ። ካልኣይ ዲቪዥን ልክዕ ከምዚ ክገልጾ ጸንሐ፣ ካልኣይ ዲቪዥን ብሓንሳብ ኣብ ዳርጋ ሳልሳይ ዲቪዥን ኣይተጻወትና። ኣነ ብፍላይ ኣይተጻወትኩን። ካብ ማውንቴን ተኺልና ኣብታ ካልኣይ ዲቪዥን ከድና። ካብታ ካልኣይ ዲቪዥን ከዓ ከለዉ ብዕድመ ገለገለ ኢሎም ፌደሬሽን ማለት እዩ ብዕድመ ክኾን ኣለዎ ኮርሶ ገለገለ ኢሎም ሳልሳይ ዲቪዥን መወስና ማለት እዩ። ኣብ ሳልሳይ ዲቪዥን ዳርጋ ንሕና ኢና ኩሉ እቲ ስቴጃት ንሕና ኢና ንስዕሮ ነርና ማለት እዩ። ሕጂ ዋላ ኣብ ጋንታ ኮይና እውን ዋላ ሓንቲ ብሓንሳብ ስም ዓበና ዋላ ሓንቲ ጸገም ዘለዎ ኣይኮነን። ሕራይ፣ ብዕድመ ካብ ካልኣይ ዲቪዥን ናብ ሳልሳይ ዲቪዥን ምስ ተመለስኩም ዋላ ነቲ ጸወታ እውን ዓብሊልኩም ኢኹም። ኣብ ዓወት እውን ብጋንታ ኤሪቴል ዋላ ብውልቅኹም እውን ቀዳማይ ካልኣይ ቀዳማይ ካልኣይ እንዳበልኩም ብዙሕ ዓወት ኣመዝጊብኩም ኢኹም። ንድሕሪት ምምላስኩም እቲ ዕድመ መሊስኩም ከም ተዓብዩ ዶ ገይርኩም ሕጂ ብሰዓት እዚ ዋላስ እንተዘይትምለሱ እውን ዘለኹም ብቕዓትሲ ካብዚ ንላዕሊ መሓዝኩም? ተዘይንምለስ ነርና ኣነስ ብናተይ ዝርዳእኒ ማለት እዩ። ተዘይንምለስ ነርና ካብዚ ማሲ ሽዑ ዝነበረስ ዋላ እቲ ዊልና ስኒ ኣብቲ ካልኣይ ዲቪዥን ዋላ ቁሩብ ዓቢና እዮም ተማው ነበሩ ብተመክሮ ይኹን ብገለ ይኹን ሲ ልዕሌናስ ኣብኡ ተጸኒሖም እዮም ማለት እዩ። ሕጂ እቲ ዊልና ከዓ ንሕናስ ማሲ ኣይሸገረናን እቲ ኮርሶ ጽቡቕ ሪዛልት ነምጽእ ነርና። ማሲ ጽቡቕ እቲ ኮርሶ እውን ዋላ መሊኽና ባዕልና ነብላ ባዕልና ዝኾነ ድሌትናስ ንገብር ነርና። ሕጂ ናብቲ ሳልሳይ ዲቪዥን ምስ ወረድና በቃ ኩላትናስ ጽቡቕ ኣይተሰማዓናን። ሽዱሽተ ኢና ናእሽ ነርና። መብዛሕትናስ ሽዱሽተ ኢና በቃስ ኣብታ ካልኣይ ዲቪዥን ነበርና። 2007 ሽዱሽተን ሓሙሽተን እዩ ዝፍቀድ ተባሂልና ማለት እዩ። ኣብታ ንሕና ነበርና ሸውዓተ ነርና ማለት እዩ። ክትምለሱ ኢኹም ኢሉና ማለት እዩ። በቃ ኩላትናስ ጽቡቕ ኣይተሰማዓናን ማለት እዩ። በቲ ዝገበሩና ማለት እዩ። ፌደሬሽን ሲ ማለት ክምዕብል ተኾይኑ ስኒ ሰብ ብቕዓቱ ክኸይድ ኣለዎ ኣብ ዝኾነ ነገር። ሕጂ ክትምለሱ ኢኹም ምስ በሉና በቃ ንሕና ኩላትና ኣብታ ሳልሳይ ዲቪዥን ምስ ተመለስናስ ንሕና ዓቢልናዮ እቲ ኮርሶ። ክንሰግር ተበልና እውን ብዕድመ እዩ ዝኸውን ገለ ኢሎም ደሓን ኢልና ዓመት ሙሉእ ተጸቢና ማለት እዩ ኣብ ሳልሳይ ዲቪዥን። ሳልሳይ ዲቪዥን ተጻዊትና ከምኡ ሽዑ ናብ ካልኣይ ዳርጋ ምስጋርና፣ ኖ፣ ኖ፣ ኣብ ሳልሳይ ዲቪዥን ብሓንሳብ ከለናስ ኬቪን ወጺና ማለት እዩ። ካብ ጋንታና ወጺኡ ብደይ ምርዳእ ማለት እዩ፣ ኣብ ኮርሶ ደይ ምስማዕ ማለት እዩ። በቃ ብኸማ ከመይ እስከ ሕጂ ክልቴኹም ኣጥቂዕኹም፣ ንመን እያ እቲ ኣድቫንቴጅ ትግባእ ማለት ሲ፣ ጋንታኹም መን እዩ በደለኛ? ወይ ንናሆም ግደፈሉ ወይ ንኬቨን ዘይገደፍካሉ ድያ? ቅድሚኡ ኸ መን እዩ ግዜ ወይ ነጥቢ ሒዙ ኣትዩ ኣብቲ ውድድር? ነቲ ውድድር ከ መን እዩ ከም ሊደር ኮይኑ ኣትዩ በቲ ጋንታ ዝተዋሃቦ? እዚታት መምርሒ ይወሃበኩም ነይሩ? እዎ፣ መምርሒ ይወሃበና እንዲ ነይሩ። ንመን ድዩ ተዋሂብዎ ኣብቲ ውድድር? ሸዓ ኣብታ ሰዓት እያ ቀዳመይቲ ሳልሳይ ዲቪዥን ዝተመለሰ ማለት እዩ። ናይ ሰኒ እያ ነይራ እታ ኮርሶ። ናይ በዚ ናይ ከረን ትውዳእ ማለት እዩ። ናይ ከረን ትውዳእ፣ ወኪ በፂሓ ምምፃእ እያ ነይራ እታ ኮርሶ። እታ ስቴጅ ኣነ ስዕራ ማለት እዩ። ኣነ ስዕራ፣ ብድሕሪኡ እውን ካልእ ነጥቢ ዘምፅኡስ ነይሮም። ሕጂ ኣብታ ኮርሶ ምስ ኣተና ኬቨን ይሃድም ማለት እዩ። ካልኣይ እዩ ሒዙ ሓደ ሃድም። እቲ ካልኣይ ዝነበረ ኸዓ ነጥቢ ነይርዎ። ኣብቲ ወዲእዋ ኣብታ ቀዳመይቲ ኣብታ ቀዳመይትስ ነጥቢ ነይርዎ። ሕጂ እሱ ተኸይዱ እውን፣ ኣነ ካብቲኣ ግሩፖ ወይ ክሰዓር እኽእል ወይ ገለስ ተተሳዒረስ እሱ እዩ ካብታ እታ ፖዲዮም ማለት እዩ። ሕጂ ብኸምኡ ደይምርዳእ ነይሩ፣ ሰኣን ምሕሳብና ማለት እዩ። ኣነ ከይደ ካብታ ግሩፖ ንክልተ ዙርያ ዝኾኑ ዳርጋ በይነይ ከይደ ክለግባ ይከኣልኩ ማለት እዩ። ናይ በዓል ኬቨን ነበረት ግሩፖ ሽዑ፣ ኣነ ኸዓ ማለት ሕማቕ ተሰሚዕኒ ዋላ ኣነ ሽዑ መዓልቲ ሕማቕ ተሰሚዕኒ ሓሪቐ በቃ ደሓን ኢለ ከይደ፣ ኬቨን ቀዳማይ ኣትዩ እቲ ብድሕሪ ነበረ ካልኣይ ኣነ ኸዓ ሳልሳይ ማለት እዩ ካብታ ግሩፖ ነበረት ማለት እዩ። ነታ ግሩፕ ስዒርካ እዩ። ስዒረ ደሓን ኢልና ኣነ ካልኣይ ተሸሊመ ማለት እዩ። ቀዳማይ ካልኣይ ኮይንኩም? ቀዳማይን ካልኣይን ኮይና ተሸሊምና። ምስኡ ዘጥቅዐስ፣ ወላ ሓንቲ ውፅኢት ወላ ሓንቲ ናይ ሓንቲ እያ ነይራ እታ ፍልልይ ኣብ ካልኣይን ኣብ ሳልሳይን ናይ ሓንቲ ነጥቢ እያ። ቀዳማይ ተትስዕራ ነይሩ እሱ ንዓይ ከብለኒ ምኽኣለ ማለት እዩ። ኬቨን ንዕኡ ብምስዓሩስ እዎ። ሓንቲ ኣባኹም ኣብ ረብሓኹም ኢኹም ኣውዒልኩም። ኣብ ረብሓና ኢና ውዒልና፣ እዎ። እዚ ኸዓ እቲ ፌደሬሽን ኩሉ ግዜ ሓደ፣ ምስቲ ዕድሜኹም ዝኸይድ ክትዝውሩ ኪሎ ሜተር ይኹን እቲ ናትኩም ማስልስ ምስቲ ዕድሜኹም ዝኸይድ ክዝውር ከም ዘለዎ፣ በቲ ዕድሜኹም ተሰሪዑ ኣሎ እቲ ውድድር። እዎ። ቆልዑት ኢኹም። ኬቨን ከዕለና ከሎሲ፣ ኣመጻጽኣኻ ናሆም፣ ጽቡቕ ፊዚካል ሒዝካ ኢኻ መጺኻ። እዎ። ኬቨን ኣብ 2019 ክመጽእ ከሎ ሴላ ኮፍ ምስ በለ ማኒብሮ ከምዚ ኢሉ ምስ ሓዘ፣ እዎ። ልክዕ ከምዛ ናይ ማይ ኮፍ ኢሉ ከምዚኣ ኢሉ እዎ። ህፃን እዩ መጺእና። እዎ። ብሓቂ ከምዚ ክገልጾ ጸንሐ ተኽለማርያም ኣቦኡ፣ ተኽለማርያም ጸጋይ፣ እዎ። በዚ ኣጋጣሚ እዚ መወዳድርትና እዩ ነይሩ። ጋንታ ወደብ ንሰሜናዊ ቀይሕ ባሕሪ ወኪሉ ብዙሕ ዓመት ተወዳደረ እዩ። እዎ። ምስ በዓል መሳይ ግርማይ፣ ብዙሓት ሽደን ጸጋይ፣ ነታ ዞባ ብዙሓት ዘጸውዑ ነበሩ። ወዲ ሃይለ ንባዕሉ፣ ብዙሓት ነይሮም እዮም ኣብቲ ግዜ እቲ። እዎ። ካብ ጋንታ ወደብ እውን ኣቦኡ፣ ናይ ብሓቂ ነታ ሰሜናዊ ቀይሕ ባሕሪ ዘጸውዕ ዝነበረ እዎ። ህርፋን ናይ ኣቦኡ ስለ ዝነበሮ እዩ ቀልጢፉ ጀሚሩ መጺኡ። ቆልዓ እዩ ክመጽእ ከሎ። እዎ። እንደገና፣ ኣብታ ኮሮና ምስታ ውድድር ጠጠው ምስ በለት፣ ምስቲ ኮሮና ኣብ ገዛ ምዕጻው እዎ። እንታይ ከም ዝመስል እዎ። ኣብዚ ዕም ኣምጺኦሞ ተቐይሩና እዩ እዎ። መጺኡ። ኮሮና፣ ሎክዳውን ምስ ነበረ፣ ምስ መጻና ኣብ ጸወታ ክንጅምርሲ እዎ። ኬቨንሲ ልውጥ ኢልና እዩ መጺኡ። እዎ። እታ መልክዑ እያ ከይተቐየረት እምበር እታ ነብሱስ ተኣዋን እዩ፣ ህፃን እዩ ነይሩ ነሽዑ። እዎ። በዚ ኣጋጣሚ ተኸታተልቲ ሲነማ ሰመረ ቆልዓ ከሎ ስእሉ ናይ ሽዑ ክንሪኣ ኢና ብሓባር ደሓን እዎ። ንእሽተይ ነይሩ። ናሆም ክትመጽእ ከለኻ ኣነ እዎ። ዝኾነ ሰውነት ሒዝካ እዎ፣ ድሕሪ ኮሮና እየ ጀሚረ ኮርሶ። ስለዚ ነብስኻ እውን እዎ፣ ድልዱል ኮይንካ ድልድል እየ፣ እዎ። መጺኻ። ቅድሜኻ ቅድሚ 2 ዓመት ገይሩ ጸኒሑ ብዙሕ እዎ። ውድድር ስለ ዘይነበረ ደኣ ምስቲ ኮሮና ገለ፣ እዎ። ምስቲ ኮሮና እዎ። ገለ እምበር፣ እዎ። ሽዑ እውን ንእሽተይ ነርካ ክትከውን ትኽእል ኢኻ። ሓደ እዎ፣ ዓይነት እዎ። ዕድመ እዩ ዘለኩም፣ 2007 ተወለድኩም ኢኹም። እስከ ንኺድ ጽቡቕ፣ ኣብዚኣ እስኪ ንድሕሪት ምልስ ከብለካ ሳንድሽ ሓወይ፣ ቁሩብ ናሆም ኣብዚኣ ተደርሚሽካ ማለት እዩ። እዎ። እታ ቀዳመይቲ ኮርስ ተመለስና ዘዋሪት ዋንጫ እሳ እያ ነይራ፣ እታ ናይ በረኻ ማለት እዩ። ትዝክራ ተኾንኳ ብድሕሪ ኤክስ ወይና ተጻዊትና፣ እሳ እውን ተወዲኣ ቀዳማይ ማቴዎስ በርሀ ወዲ ጋንታና እዎ፣ ወዲ ጋንታና፣ ተሸሊሙ። እዎ። ካልኣይ እውን ኣነ ተሸሊመ፣ ሳልሳይ ንስኻ ተሸሊምካ፣ እታ ኮርስ ዝክራ እዎ፣ ተኾንኳ። እዎ፣ እዎ። ብግዜ እሱ መሪሑ ኣትዩ። እዎ። ልክዕ ሰሪሕናሉ ኢና ናይ ጋንታ ዝክራ ተኾንካ ኣባላሽዩ ማለት እዩ። እዎ፣ እዎ፣ እዎ። ሴም ነጸር እዎ። ኣብ ዝበሃል ተሪፉ እዎ። ቁሩብ ትጋብ ተሪሩ ነይሩ እቲ ኮርሶ ክእትዎ ኣይከኣለን። ኣነ እውን ናይ ራብዓይ ነይሩ ንሽዑ ማለት እዩ ናይ በረኻ። ብዙሕ ኣይነበርኩን ዓቐብ ሽዑ። ሕጂ ኣብኡ ተዳኺመ መፂአ ቁሩብ ገለ ናይ ራብዓይ ሪዛልት ሒዘ ንሆም ናይ ቀዳማይ ማለት እዩ። ሳልሳይ እውን ማቲ ዳርጋ ንሕና ኢና ዓብሊልና ወላት ናይ በረኻ ድመፀ ኮርሶ ሽዑ። ንሆም ኣባላሽ ናይ ኣጋጣሚ ዕድል ኣይገበረን ተሪፉ። ልክዕ ማንካ ካትሮ ትኸውን ንስካቶ ብሬክ ኣወይ ይገብር ሲ ማራ ተዳልየ ነይረ። ናይ ኣጋጣሚ ንሆም መሰ ኣባላሸወ ሽዑ ክሳብ ደኣትወለይ ትም ኢለ ጽበ ነይረ። ናይ ኣጋጣሚ እውን ክኣቱ ይከኣለን ቁሩብ ትጋብ ገፊሑ ሜሮን ስለ ዝነበረ ሽዑ ትእዛዝካ ስራሕኻ ኢኻ ትፈልጥ። ሳላ ዝነበረ ጽቡቕ ዛዚምያ ታኹርሶ እእትዎ ትረፍ ይበሃል። ኣቴ ኣይደንጉኹን ቀልጢፈ ልክዕ ሕውስ ከነብሎ ከለና ተታሒዝና ለተሓውስና ከለና ብሬክ ኣወይ ተገይራ። ዳርጋ እስከ ኣርባዕተ ኮኑ ብሬክ ኣወይ ገይሮም ከይዶም። ማቲ ደሎ ወዲ ጋንታና። ልክዕ እታ ንደሓሰብኳ ተገይራ ጸኒሓትኒ፣ ደሓን ኢለ ኣይደንጎኹን፣ ቀልጢፈ ንቕድሚት ቀሪበ። መጽያ ተደዊላ ማለት እዩ። ተደዊላ ሽዑ ንዕኡ እትየ ማለት እዩ፣ ንዕኡ እትየ መጽየ ቅድሚት ቦታ ሒዘ። ልክዕ ኣርባዕተ ሃዲሞም ወዲ ጋንታና ማቴዎስ በርሀ ደሎ ማለት እዩ። እታ ጉጅለ እቲኣ ሽዑ ትጋብ ደሓን እዩ ነይሩ። ቦላታ ገይሮም ሽዑ ሓደ ካብኦም ቁሩብ ትርፍ ኢሉ ጸኒሑ ቦላታ ካብ ጉጅለ ስዕራ ወላ ነቲ ምስኦም ሃዲሙ ነበረ እውን ሓደ ርኪበ ናይ ራብዓይ ገለ ረክብ። ብድምር ናይ ካልኣይ ኣነ ሽለም ቀዳማይ ማቲ ማለት እዩ። በታ ድሃ ድማ ጽቡቕ ስጉምቲ ወሲዱ ቁሩብ ንሕና ተሪፍና ከለና ኮይናቶ። ንኸምኡ ናይ ሳልሳይ ተሸሊሙ። እታ ኮርሶ እታ ቁሩብ ንዓይኒ ፍዝን ተላለኸትና ኮርሶ እሳ ካሊኣ ናይ 20 ሰነ እያ። ኣብ ጸጸራት እያ ትጅምር። ቀዳማይ ስዕራ ኣነ እየ ሒዘ ክስታይ ደኣቱ ማለት እዩ። እታ ነጥብስ ኣነ እየ ሒዘ ኣትየ። ሜሮን ስለ ዘይነበረታ ድመጸት ኮርሶ ግን በቃ ዳርጋ ምሽ ኣለካ ከምዚ በታ ድበለካ ተጸበየኒ ገለ ዝዓይነቱ። ሕጂ ትጋብ ቁሩብ ክስታይ ኮይንዎ ነይሩ ኮይኑ እምበር ተጸበኾ ጸገም ዘለዎ ኣይነበረን። ተተሓሒዝና ምኸድና። ግን ንዑ ኣነ ሃዲመ ውዒለ ሙሉ መዓልቲ እንድሕር ለጊባ ክገብር ኣይክእልን እየ ወላታ። ንኦም ስለ ሽዑ ድኾነ ተለጊባቶ ክገብር ይኽእል እዩ ወላታ። ብኸምኡ እየ ደይተጸበኽዎ። ሕጂ ዳርጋ ብኸምኡ ቁሩብ ተይተነኻኺና ኣቲና እታ ትመጽእ ኮርሶ እውን ኣይተጋደፍናን። ዳርጋ በቃ ነንሕድሕድና ሙሉ መዓልቲ እሱ ኸይድ ኣነ ጎዮ፣ ኣነ ኸይድ እሱ ጎየን ዳርጋ በቃ ስታይ ኮይና ውዒላ እታ ኮርሶ። ሽዑ ዳርጋ ሜሮን ኣማኑኤል ማለት እዩ ጽባሒት ሰንበት ነይሮም ጁኒየርን ኤሊትን ብኤሊት ናይ ጋንታ ወስድዋ ናይ ካልኣይ ገለ እውን ኣሸልሙ። ደሓን ጽቡቕ ከይዶም ሜሮን ደሓን ተሓጒሱ። ከመይ ደኣ እዛ ኮርሶ ደኣ ተባሊዕኹም ኢሎም ገለ ገለ ብለኒ። ዋይ እንዳእ ከይተረዳእና ኮርሶ ዝሒልናስ ኣባና ጌርና ከይተረዳእና ገለ ገለ ብሎ። ወይ ከምኡ ተኾይኑስ ጸገም የብሉን ገለ ትበሃል። ናይ ቀዳማይ ወስዳ እታ ክሻዕ መዓልቲ እታ ኮርሶ ግን ንሆም ዕብለኒ ማለት እዩ ስስዒርዋ ናይ ቀዳማይ ከባቢ ራብዓይ ገለ በቲ ቅድሚኡ ዝነበረ ኮርሶ ግን ኢንተርሚዲየት ገለ ወሲደ ስለ ዝነበርኩ ብውህልላ ንቀዳማይ ካልኣይ ንሆም ሳልሳይ ነዝራዊ ሽለም እዚኣ ነይራ እታ ኮርሶ ቁሩብ ንሆም ዝተገራካ ጽቡቕ ረሲዕ ኣጋጣሚ። ሪምና ኢንተርተይመንት። ዘገርም እንታይ እዩ፣ በዚ ኣጋጣሚ ተኸታተልትና እውን መብርሂ ክኾኖም፣ ዋላ ኣብቲ ውድድር ሓደ ማልያ ግበሩ፣ በበይኑ ማልያ ግበሩ ብዘየገድስ፣ ድሕሪ ውድድር ግን ማዕረ ክንደይ ፍቕሪ ከም ዘለኩም ብጣዕሚ ዘሐጉሰኒ ንዓይ። ክልቴኹም ጋንታ ኤሪቴል ከለኹም ከም ዝትገልፅዎ ዘለኹም ናይ ፀወታ ስለ ዝኾነ ግድን ኢኻ ዋላ ኣሕዋትኹም። ኣብዚ ግዜ እዚ እውን ኤሪቴል ኣስቤኮ ማልያ ጌርኩም ነንቲ ጋንታኹም ወኪልኩም ንሽምኩም ትፃወቱ። ብድሕሪ ፀወታ ዘሎ ፍቕሪ ብሓንሳብ ቤተክርስትያን ትኸዱ፣ ንፉዓት ፈተውቲ ኣኽበርቲ ሃይማኖት ኢኹም። ብሓንሳብ ኣብ ሻሂ ትኸዱ፣ ብሓንሳብ ኣብ ኩሉ ድሕሪ ውድድርሲ ኣብ ትርፊ ግዜኹምስ ብሓንሳብ ኣሎ። ማዕረ ክንደይ ፍቕሪ ኣለኩም፣ ማዕረ ክንደይ ናይ ብሓቂ በዚ ኣጋጣሚ ንተዓዘብትና እውን ክነብረሎም ደሊ። ኩሉ ተቐዳዳማይ ዝኾነ ይኹን ናይ ምውድዳር ስታዩ ኣብ ውድድር ወዲኡ ከምዚ ናትኩም ዓይነት ነዞም ንኣሽቱ ተቐዳደምቲ እውን ኣብነት ይኹን ንስኹም። ክንደይ ህፃናት ኣለዉ ሕጂ ከም ንስኹም ጀመርኩም ብማውንቴን ዝመፁ ኣብ ውድድር ዋላ በይኑ ማልያ ጌርካ ህልኽ ወዓል፣ ድሕሪ ውድድር ግን ክልቴኹም ብፍቕሪ ትጓዓዙ ስለ ዝኾንኩም ንዓኹም ሪኦም እቶም ብሕጂ ዝስዕቡ ዘለዉ እውን ክቕፅልዎ ተስፋ ንገብር። ፅቡቕ ናሆም፣ ኣብዚ እዋን እዚ ክልቴኹም ዳርጋ ሓደ ዓይነት ብቕዓት እዩ ዘለኩም ክብል ከለኹ ጎልጎል ትዝውሩ፣ ቅፅበታዊ ውድድር ትገብሩ፣ ኩሉ ዓይነት ናይ ግዜ ውድድር ታይም ትሪያል ክልቴኹም ቀዳማይ ካልኣይ እናበልኩም ኣባኹም እዩ ተዓወት ዝዕብለል። እቲ ናትኩም ተውህቦ ኣለሊኹሞ ዶ? ብልክዕ እኮ ከተለልዮ ኣይትኽእልን ኢኻ ማለት እዩ። ክሳብ እቲ መሳርሒ ዘይሃለዎ ኣብዚ ዓዲ ስኒ እቲ መዐቀኒ ኣሎ፣ እቲ ፓወር ሜተር ዝበሃል፣ ብኡ ተዓቂንካ ገሊኻ ዋትካ ፈሊጥካ እቲ ኣብ ምንታይ ፊልድ ከም ትድምዕ ትፈልጥ ማለት እዩ። ኣብዚ ሕጂ እንድሕር ትመሰካ ቁሩብ ኣብ ዳርጋ ማውንቴን ከለኹስ ዳርጋ ስፕሪንተር ከምኡ ዓይነት እየ ነይረ። ይገብር ቦላታ ዓቐብ ድዩ ኩሉ ዘማልእ ነይረ። ሕጂ ዳኮርሶ ስግር ምስ በልኩ ዋላ ሜሮን ከማን ዛረበንስ ኣብ ዓቐብ ዳርጋ ጽቡቕ ክድይብ ርእየኒ። ሕጂ ኣብ ቦላታ ኸዓ በዓል ኬቨን ገለ ቁሩብ ካባይ ኣብቲ ስፕሪንት ገለ ካባይ ቁሩብ ይዕብሉኒ ማለት እዩ። ንሆም ንስኻ ኣብ ቦላታ ብዙሕ ኣይኮንካን ገለ ገለ ብለኒ። ነይረ ኣነ እሞ ከምዚ ክገብር እኽእል እየ ብሎ። ኖ ኖ፣ እስኻ ኣብቲ ናይ GC ኢኻ ትኣቱ ዘለካ ግን ማስ በቲ ናተይ ታለንት ርእዩ ማለት እዩ። ሕጂ ኣነ ኸዓ በቃ ኩሉ ክገብር ስለ ዝደሊ፣ በቃ ኩሉ ክገብር እየ ዝደሊ ገለ ብሎ፣ ኖ ኖ፣ እስኻ ከምዚ ኢኻ ብለኒ፣ በቃ ክሳብ ሕጂ ከማይ ኢና ማለት እዩ። ሕጂ እውን ማሲ ኩሉ እቲ ኣብ ስፕሪንት ጥራይ ክትሓፅር ሲ የብልካ ማለት እዩ። ክሳብ እቲ ሳይንስ ዝመፅእ ማለት እዩ፣ ክሳብ እቲ ፓወርካ ትፈልጥ ገለ መለ። ኣብ እዚኣ ፊልድ ኢልካስ ዋላ ክትሕዛ ትኽእል ኢኻ፣ እዚኣ ፊልድ ኢልካ፣ ግን በቲ ሳይንሳዊ መንገዲ ክትከይድ ኣለካ ማለት እዩ። ዋትካ ተዓቂንካ ኣበየናይ ፊልድ ከም ተድምዕ ገለ ኩሉ ብኡ ክትከይድ ኣለካ ማለት እዩ። ኣብ ጋንታ ኤርቴል ከለና ዳርጋ ብሓንሳብ ከለናስ ዳርጋ በዓል ኬቨን ከም ስፕሪንተር፣ ኣነ ኸዓ ኣብቲ ናይ GC ማለት እዩ። ናይ GC ናይ ግዜ ተወዳዳራይ ገለ። በቃ ኣይጸናሕናን ሽዑ ኬቨን ካብ ኤርቴል ወፂኡ ናብ ኣሴኮ ምስ ኣተወ ዳርጋ ኣነ እውን ክፍትን ጀሚረ ማለት እዩ። ቦላታ ይስዕር ዋላ ኣብቲ ናይ ዓቐበት ሃዲምካ ትመፅእ ተኾይና ግሩፕ ሃዲመ ከይድ ምሳኣ ማስ ኩሉ ደሓን እየ፣ ኣይሽገርን እየ ነይረ ማለት እዩ። ሕጂ ንዓኻ፣ እስኻ ብነብስኻ ተኣኪባ ክትውዕል ከላ ቅጽበታዊ ውድድር ክትገብር ከለኻ እንታይ ይስምዓካ? ወይ ኣጥቂዕኻ ምኻድ ወይ እስከ ንዓኻ ሕጂ ኣብ ውሽጥኻ ኣብቲ ውድድር ከለኻስ ከመይ ንዓኻ እቲ ንዓኻ ተውህቦኻስ እንታይ ክትከውን ትደሊ? ወይ ሕጂ እስኻ ዝያዳ ኣብዚኣስ ጸቒጠ ክሰርሕ እየ ኢልካ ትሰርሐላ ዘለኻ እንታይ እያ? ሕጂስ ሃገራዊ ውድድር ማውንቴን ባይክ ጁኒየር ኣብ ደቀምሓረ ቀንዩ። እዋ። እታ ናይ ከተማ ዝተገብረት ናይ ሰርኪት ከኣ ቀዳማይ ኮይንካ ኢኻ ተዓዊትካ ኣላ። ቅጽበታዊ ውድድር እዩ ከኣ ዝተኻየደ። እዋ፣ ቅጽበታዊ ውድድር፣ እዋ። ኣብኡ ከኣ ኣብታ ግሩፕ ከኣ ዳርጋ 30 40 ዓባይ ግሩፕ እያ። እዋ። ኣብ ውሽጣ ከኣ ብዙሓት ስፕሪንተራት ነይሮም እዮም። ንባዕሉ ኬቨን እውን ነይሩ እዩ። እዋ። ታሽዓይ ረኺቡ። እዋ። ኣብኣ ታሽዓይ ኬቨን እውን። እዋ። ሕጂ ንነብስኻ ከመይ ትግምግማ ኣለኻ? ወይ ከመይ ጌርካ ደኣ ቀዳማይ ወጺእካ እንድሕር ደኣ እዚ ዓይነት ኮይኑ ክብለካ ከለኹሲ፣ ቅጽበታዊ ውድድር ትገብር ኢኻ፣ ኣጥቂዕካ ትኸይድ ኢኻ፣ ክሮኖሜተር ትዝውር ኢኻ፣ እዋ። ናይ GC ተጻዋታይ ኮይንካ ኣለኻ። ሕጂ ግን ንዓኻ ቀንዲ በዚኣስ ከድምዕ ኢልካ ትሰርሐላ ጸቒጥካ እንታይ እያ? ሕጂ ኣነ ከድምዓላ እየ ዝብል ዳርጋ ኣብቲ ናይ GC ዓይነት ማለት እዩ። ኣብ ብጫ ማልያ ከምኡ ዓይነት ከምዚ ዓቐብ ወፂኻ ስፕሪንተር ዝግበር ከምኡታት ገለ ኣነስ ኣብ ከምኡ ዓይነት ተኣሽሙ ኣለኒ ማለት እዩ። ብናተይ ክሪኦ ከለኹ ማለት እዩ። ዓቐበት ከመይ ኢኻ? ሕጂ ዓቐብ ደሓን እዩ፣ ድይበ ወፅየ ዋላ ሓንቲ። ስፖርት ድይበ? ድይበ። ምስታ ዘላ እታ ምስታ ፖለተን? ድይበ ኣብ ዝኾነ ነገር። ጽቡቕ፣ ናሆማ። ኬቨን ከ? ዋ፣ ዳርጋ ከምዚ ዝበሎ ሓቂ ዘረባ ልክዕ ብልክዕ ፊልድኻ ከተለሊ ትኽእል ኒኻ ኣብዚ ዓዲ እዚ። ምኽንያቱ ሄኖክ ሙሉብርሃን ኣዝዩ ሓያል ስፕሪንተር እዩ ነይሩ። ከምኡ እውን በዓል ቢንያም ከይዶም ግን ሰስርሖም እዮም ፈሊጦም። ናትናኤል ተስፋጽዮን ንባዕሉ በርከ በዚ ዓዲ እዚ ከምዚ ፊልደይ ከምዚ ፊልደይ ክትብል ትኽእል ኢኻ። ኣብኡ ምስ ከድካ ግን ፊልድኻ ስለ ዝልወጥ ከምዛ ናሆም ዝበላ ኣብ ኩሉ ጸቒጥካ ክትሰርሕ ይሓይሽ። ቁሩብ በቲ ሳምሶም ሰሎሞን ዝብለኒ እውን ዳርጋ ሜሮን ኣማኑኤል እውን ቅድሚ ከምኡ እውን መድሃኔ ቦላታ ክትገብር ትኽእል ኢኻ እውን ነይሮም። ዳርጋ ብዙሕ ኣይሰርሓሉን እየ እቲ ቦላታ ዝበሃል እምበር ብሕጂና ክንሪኦ ፊልድና ጸቒጥካስ ክሰርሕ ኣይትኽእልን ኢኻ ማለት እዩ። ምኽንያቱ ከም ዝበልኩኻ እዩ፣ በዓል ሄኖክ ካብዚ ኣዝዮም ሓያላት ስፕሪንተራት እዮም ነይሮም። ከይዶም ኣብ ዳርጋ ናይ GC ተቐዳደምቲ እዮም ኮይኖም ዘለዉ። ብኸምኡ ሕጂ ኣመጻጽኣኹም ዳርጋ ግን ከምዚ ናቶም እንዲ፣ እወ። ብንያምን ሄኖክን ሲ ልክዕ ከምዚ ናትኩም እዮም መጺኦም። ብዘይ ዝኾነ ነገር ኩሉ ሰብ ዝኣምነሉ እዩ። ብንያም ኣብ ዓቐበታት ዙር ዞባ ማእከል 2018 ሲ፣ ኣብ ዙር ዞባ ማእከል 2018 ሄኖክ ናይ ቀጠልያ ማልያ ተሸሊሙ። እወ። ብንያም ናይ ዓቐበት ተሸሊሙ። ዮሃንስ ወልደሩፋኤል ከኣ ብጫ ማልያ ናይ ግዜ ተሸሊሙ። ብጋንታ ከኣ ኣስፔኮ። ሰለስቲኦም ከኣ ኣስፔኮ እዮም። እዚአን ማልያ እዚአን ሰለስቲአን ሲ፣ ኣብዚ እዋን እዚ ዕዉት ቀጠልያ ማልያ ኣብ ቱር ዲ ፍራንስ ክትሪኣ ከለኻ ኣብ ብንያም ሲ፣ ኣብቲ 2018 ዝተኻየደ ዙር ዞባ ማእከል ግን ናይ ዓቐበት ዕዉት እዩ ተሸሊሙ። ወዲ ሙሌ ከኣ ቀጠልያ ማልያ እዩ ተሸሊሙ። ስለዚ ኣብዚ ከለዉስ፣ ክልቲኦም ቅጽበታዊ ውድድር ይገብሩ፣ ክልቲኦም ዓቐበት ድይቡ። ኩሉ ኦል ራይደር እዮም ነይሮም ኣብዚ ከለዉ። ካብዚ ዓዲ ምስ ወጡ ግን እቲ ናቶም ታለንት ኩሉ ኣለልዮም። ጽቡቕ፣ ደሓን ንስኹም እውን ክሳብ ከምዚ ናቶም ዕድል ፈጢሩ ኣብ ዝለዓለ ትበጽሑ ኩሉ ከተካይድዎ ክትጸንሑ ትኽእሉ ኢኹም። ኣብ ቻምፒዮን ኤርትራ ወርሒ 6 ዝተኻየደ ናይ ጁኒየር ኣብ ናይ ግዜ ውድድር ቀዳማይ ናሆም፣ ካልኣይ ኬቨን ኢኹም ወጺኹም። እወ። ክሮኖሜተር ከመይ? ክሮኖሜተር ንመጀመርታ ግዜና እንዲ፣ ኣብ ጁኒየር ማለት እዩ። ሽዑ ሽዑና ጁኒየር ደይብኩም ካብ ዩዝ። እወ፣ ኩሉ እቲ ድግበር ወላ ሓንቲ ንፈልጥና ነርና። ኣብቲ ጋንታ፣ ጋንታ ኤርቴል ሕጂ ዓባይ ጋንታ እያ። ኩሉ ነገር ስለ ዘሎ ኣብኡ ዓበይቲ ተቐዳደምቲ ኣለዉ። ኩሉ ነገር ሲ እቲ ኢልናስ ኣይተጋየሽና ማለት እዩ። ኩሎም ከምዚ ከምዚ ትገብር ኣለካ ኢሎም ሲ ዝኾነ ነገር የማኽሩኻ እዮም ማለት እዩ። ካልኣይ፣ ሽዑ ኸዓ ሳይክል ገለ ማራ የድልየካ፣ ኣብ ክሮኖ ማራ ክትዕወት ማራ ታሽሙ እዩ። ሓጻር ስለ ዝኾነ ሳይክል ከድልየካ እዩ ገለ መለ። እዚ ኩሉ ግን ንሕና ብቐሊል ኢና ረኺብናዮ ማለት እዩ። ኣይተሸገርናን። በዚ ኣጋጣሚ ከማን ንሜሮን ንኣማኑኤል ከመስግኖ ፈቱ ማለት እዩ። ብሳይክሉ፣ ብንብረቱ፣ ብኩሉ ነገር ሲ ዳርጋ እሱ እዩ ኢቲና፣ ብሳሉ ኢና ከዓ ተዓዊትና ማለት እዩ። ሽዑ ኣብቲ መጀመርታ ምስታፍናስ ኣነ ሕጂ ዋላ ክስዕር ኢለ ተሪኣተኹስ ንቶፕ 3 ገለ ግን ኢለ ኣትየ ማለት እዩ። ኣምላኽ ፈቒድዎ ኸዓ ቀዳማይ ኮይነ ተዓዊተ ማለት እዩ። በቃ ሽዑ በቃ ከም ዝገብር ክገብር ከም ዝኽእል ዝኾነ ነገር ሲ ሽዑ እየ ፈሊጠ። በቃ ኣብ ኩሉ ፊልድ ከም ደድምዕ ሲ ሽዑ ፈሊጠ። በቃ ተሓጒሰ ማለት እዩ። ናይ መወዳእታ ሽዑ ክሮኖ ስዒርካ ገለስ ኣብታ ናይ ጽርግያኻ በቃ ክስዕር እየ፣ በቃ ክስዕር ኢለ ኣትየ። ኣምላኽ ኣይፈቐዶን። ሽዓ መዓልቲ፣ ኣብ ቦላታ ሳይክል ኣባላሽየ ኣነ። ሃዲሞም ከዓ ነይሮም ክልተ ካብ ጋንታና ኤፋርን መዋል ጊላይን ውልቅን ሃዲሞም ማለት እዩ። እሳ ክዕወቱላ ክኢሎም ማለት እዩ። ኣነ ኸዓ ካብታ ግሩፖ ቦላታ ፈቲነ፣ ኣብታ ቦላታ ክበጽሕ ሳይክል ተባላሽዎ ናይ ድሕሪ ቸርኪ ማለት እዩ። በቃ በዚኣ ይኸስራ ደሓን ኢለ ተመስገን ኢለ፣ እኳዕ ዝኾነ ይኾይኑ ይመጸ ኢለ በዚኣ ይወጽእ ማለት እዩ ካብታ ኮርሶ፣ ካብታ ናይ ጁኒየር ማለት እዩ። ኣብ ድመጽእ ኣለን ደሓን ማለት እዩ። ጽቡቕ፣ ጽቡቕ። ኬሙ፣ ከመይ? ኣነ፣ ኣብታ ናይ ግዜ ውድድር ምድላው ክትገብር ከለኻ ማይ ድምነት ጽርግያ ክንዕቅን ገለ ብዙሕ ግዜ ንመላለስ ነርና ኢና። ብዙሕ ጻዕሪ ትገብር ነርካ፣ ብዙሕ፣ ነታ ቦታ ትፍትሻ ነርካ። ክትዕወተላ ቀዳማይ ኢልካ ዶ፣ ዋላስ ቶፕ 3? ከመይ ሚዛን ነብስኻ መርከብ ፈለማይካ ሽዑ ወይ መን ኣፍርሐካ ነይሩ ሽዑ? ብግዜስ ንመን ኢኻ ቅድሚኡ ነይሮም እዮም ከም በዓል ኤስሮም ተስፋዬ ናይ በዓል ኤስሮም ገለ ነይሮም ሽዑ። ብዙሓት ነይሮም ቅድሚኡ ተመክሮ ዝነበሮም። ንሕና እውን ናይ ብሓቂ ኣብቶም ቅድሚኡ ተመክሮ ዝነበሮም ተቐዳደምቲ ኣብ ጁኒየር እሞ ከዓ ኣብ ናይ ግዜ ውድድር ተውህቦ ዘለዎም ኣብኦም ኢና ብዙሕ ኣተኩሮ ጌርና። ሃንደበት ግን ቀዳማይ ካልኣይ ንስኹም፣ ከመይ ረኺብካያ እታ መድረኽ? ልክዕ ሓቂ ዘረባ ብደይ ቀልዓለም ተዳልየ ከምቲ ዝረኣኻኒ ሳይክል፣ ሮዚና ሓዋ መሪሕን ቴንኪዩ ክብሎም ደሊ። እሶም እዮም ሳይክል ሂቦምኒ ማለት እዩ። ሳይክል ኣምፂኦ ኣለኹ ምስ በልክዎ ንሳሚ እውን ብፍሉይ የዳልዎን ነይሩ። ብደይ ቀልዓለም ሰሪሐ እታ ሰገን ፈትሸ እቲ ቦታ ቁሩብ ኣነ ከሲረ ድብላ ግዜ ብቕዓት ዳርጋ ተዳልየላ እየ፣ ሰሪሐላ እየ። ደስጉ እንተ ክሳብ ቶፕ 4 ከምፅእ ኣለኒ ኢለ ኣትየ። ወላ ሳሚ ንባዕሉስ ኣጆኻ ሓደ ሰብ ደሪብካ ክትመፅእ ኣለካ ብለኒ። ንፍታሌም ተበጊሱ ቅድመይ። ናይ ኣጋጣሚ ግን ዳርጋ ከባቢ ሰለስተ ሰብ ገለ ኾን ደፊነ መፅየ። ሽዑ ግን ሳምሶም ኣዝዩ ገሪሞ፣ በቃ ወላ እቲ ግዜ ድሃረምክዎስ፣ ዋእ፣ ጽቡቕ ሃሪምካ ገለ ገለ ብለኒ። ሽዑ ኣነ ክሽለም ኢለ ኣይሓሰብኩን፣ ምኽንያቱ ብድሕሬና ናኦሚ ድመርሕ ነይሩ፣ ኣነ ካልኣይ። ብድሕሬና በዓል ኤስሮም፣ ሮቤል፣ ወላ ካብ ቀዳማይ ዲቪዝን ተመሊሶም ተጻወት ነይሮም በዓል ሮቤል። በቃ ኣነስ ሹር ኣይገበርክዎን፣ ግን ደሓን ኣብኡ ሳክት ጠጠው ጠጠው ንበልሲ፣ ሽዑ ናይ ኣጋጣሚ ተወዲኣ እታ ኮርሶ ማለት እዩ። እዚ ንሆም ቃለ መጠይቕ ክገብር ብሬድዮ ገለ ንሰምዖ ማለት እዩ። ኬቨን ኣስጋኒ ከምኡውን በዓል ኤስሮም ገለመለ ክብል ሰምዖ፣ ዋእ፣ ኬቨን እስከ ንዓ ኣለኻ ምስለኒ ፍቲ ቶፕ 3 ገለ ገለ ብሉኒስ፣ ዋእ፣ እስከ ገለ ገለ ኢለ ቅርብ እብል፣ ካልኣይ ተጸውዑኒ ማለት እዩ። ማራይ ጋን ኮይነ ንሰንቢደ ቁሩብ ኣብቲ ምብጋስ ምስ ናይ ንሆም ዓቢ ፍልልይ ነይርዎ። ካብኡስ ድሕሪ 17 ሰባት እየ ተበጊሰ። ቁሩብ ኣብቲ ናትና ካብ ከባቢ 10 ሰባት ገለ ደሎ ኣልቲቲዩድ እንዳተቐየረ እዩ መጺኡ። ግን ደሓን ኢኻ ኣይሓመቅኩን፣ ናይ ካልኣይ ረኺበ ማለት እዩ። ቶፕ 4 ድልየ ኣትየ ተዳልየ፣ ሳምሶም ጽቡቕ ገይሩ ይዳልዩና። ልክዕ ክልተ ሰብ ኢና ተሳቲፍና። እቲ ሴም እዮብ እውን ከምኡ ኣይሓመቐን፣ ታሽዓይ ኖርማል ሳይክል ገይሩ እዩ ገይሩ። ታሽዓይ ኣምጺኡ፣ ኣነ ኸዓ ካልኣይ። ደሓን ዝኾነ ውጽኢት ኣምጺና ማለት እዩ፣ ሽዑ ሻምፒዮን ኤርትራ። በቃ ኩሉ ግን ልዕሊ እቲ ናይ ታይም ትራያል ኣነ ነቲ ናይ ሮድ ሬስ ትበሃል ንዑ እየ ተዳልየሉ። ናይ ኣጋጣሚ ሽዑ ኣብቲ ከባቢ ግን ዳርጋ ናይ ምሸት እየ ዝሰርሕ ነይረ በይነይ ካብ ጋንታ፣ ፈተና ነይሩ ትምህርቲ ማለት እዩ። ሽዑ ንፍተን ነርና ናይ ምሸት በይነይ እንዳሰራሕኩ ገለ መለ። ናይ ከተማ ድያ ዋላ ናይ ክሮኖሜተር እያ እታ ንበይንኻ ክትፍተን ፍቓድ ንውድድር ትምህርቲ ከተምፀልና ከለኻ? እወ እወ። ኣይነይተን እያ እዚኣ? እታ ናይ እንታይ ትበሃል ናይ ታይም ትራያል። ናይ ታይም ትራያል። እወ እቲኣ ደሓን ናይ ምሸት ትፍተን ኢሎም ወላ እሶም ተሓባቢሮም እቶም ትምህርቲ መምህር ልጃም እውን ከመስግኖ ይደሊ ማለት እዩ። ናይ ትምህርቲ ተሓባቢሮም። ተሓባቢሮም ብደይ ቀልዓለም በቃ ማለት ሲ ካብ ኩሉ ቤት ትምህርቲ ሙሉእ ንበይነይ ኪድ ደሓን ሃራይ ኢሎም ብምስዳዶም ሲ ቀሊል ነገር ኣይኮነን። ክትፍተን እውን ፀቕጢ ኣለዎ፣ ምስ ሰብካ ክትፍተን። እወ ከምኡ እዩ ፅቡቕ። ግን ኣማራፂ ነበረኒ፣ ምክንያቱ እታ ኮርሶ ግድን ክገብራ ኣለኒ። ክሳም እውን ዋይ ቁሩብ ተሓዋዊሳትካ ገለ ኢሉ ግን ኣይሓመቕን፣ ወላ እሱ ናይ ምሸት ፅቡቕ ገይሩ ሰርዓለይ ነይሩ ተገዲሱ ማለት እዩ። ናይ ምሸት እንዳመፀ ከመስግኖ ደሊ ወላ ሳሚ ከምኡ እውን ዳይሬክተር መምህር ልጃም ማለት እዩ። በቃ ዳርጋ ከምኡታት ገይረ ኣትየ። ኣነ ግን ልዕልታ ናይ ታይም ትራያል ነታ ናይ ፅርግያ እየ ተዳልየ ነይረ። ሃዲሞ እውን ክውዳእ ሃዲምና ክንውድ ተኣኪባሲ ኣማራፂ ተሲኢንካ ኢኻ ተኣኪብካ ትመፅእ፣ ወላ 1000 ግዜ ስፕሪንት ግበር። ግን ናይ ኣጋጣሚ ሃዲማ ትውዳእ ድብል ሓሳብ ነይሩኒ። ሻምፒዮን ኤርትራ ኩሉ ግዜ ተስተውዒልካሉ ዳርጋ ሃዲሙ ድውዳእ እዩ ድበዝሕ። ደሓይና እውን ዳርጋ ኣብ ክልተ ዙርያስ ገና ከሎ ኪሎ ሜተር ተሃዊኽካ ከማን ኢሉ ንሳሚ ወላ ሽዑ መጥቃዕቲ ገብር ማለት እዩ። ካብ ባሕቲ መስከረም ንላዕሊ ገፅና ካብ ምሳይ እውን ሮቤል ናይ ሰንበል ክልተ ናይ ውልቅን ምሳይ መፁ ኣቢስን ሽሮን ማለት እዩ። ምስኦም ፅቡቕ ነግፍሓ ከባቢ 45 ሰከንድ ዝኸውን ንገብር ነጉርና ነይሮም ግዜና። ካብኡ ሽዑ ዳርጋ ዕድል ኣይገበረን ሮቤል ኣባላሽዩ፣ ሽሮ እውን ሓሚሙ። ጋንታ ኤርቴል እውን ተደጋጋሚ ክስሕብዋ በዓልንሆም ይረአ ነይሩ። ግን ደሓይን ናቲ ጋፕ ሓደ ዓይነት ሒዝና ነይርና። ካብኡ ክልቲኦም እቲ ሓሚሙ እቲ ምስ ኣባላሸወ ቀልጢፉ እቲ ጋፕ ክፀበና ጀሚሩ። ኣነ ገዲፍያ ማለት እዩ፣ ባዕለይ ገዲፍያ። ምክንያቱ ብድሕሪኡስ ከባቢ 60 ድኸውን ተሪፍና ነይሩ። ይገድፋ፣ እቲ እውን ኣይፀንሐን ገዲፍዋ፣ ክልቴና ንገድፋ። ግሩፖ ትእከብ ተደጋጋሚ ዳርጋ ኣርባዕተ ሓሙሽተ ግዜ ኸውን መጥቃዕቲ ትግበእ ተገይሩ። ምስ ኣርባዕቲአን ከይደ፣ ምክንያቱ ሃዲማ ከም ትውዳእሲ ሹር እየ ገይረ። ዳርጋ ኣርባዕቲአን ከይደ፣ ኣርባዕቲአን ለጊበን። ካብኡ ዳርጋ ዝተፈላለዩ ስካውት ትግበር ነይሩ። ጋንታ ደሓይና ነርና ተኣኪባስ ከባቢ ኣርባዕተ ድኸውን ስፕሪንት ንገብር ነርና ኣብታ ጋንታ ማለት እዩ፣ ካብቶም ሽዱሽተ። ሕጂ ተኣኪባ ተመፅያ እውን ተዋፃእና ድብል ሓሳብ ስለ ዝነበርና ትኸይድ ንእክባ፣ ትኸይድ ንእክባ፣ ትኸይድ ንእክባ፣ ዳርጋ ናይ ስራሕ ኮይና ውዒልና። ኣብ መወዳእትኡ ግን ሽዑ ኤፋርን ወዲ ጊላይን ንእንዳ ሜሮን ተሸመ ከባቢ ስካውት ገበሩና መጥቃዕቲ ማለት እዩ። ኩላ ትምትም ትብል በቃ ብኣ ገይሮም ሰልጦም ከይዶም፣ ሰለስቲኦም ከይዶም። ናይ ዞባ ጋሽ ባርካ ድዩ ገለ ከባቢ ኢንሹራንስ ድዩ ገለ ፈኒዎም ለጊቡ ማለት እዩ። ኣብ ቦታታ እውን ልክዕ መፂና ተሰሪዕና ቦታ ሒዘ መፅየ። መውደቕቲ ማራ ኣጋጥም ነይሩ። ናይ ኣጋጣሚ ብገለ ንወፅእ ነይርና። ሕጂ ልክዕ በዚ ኤስሮም ወዲ ጋንትኦም ንፍታሌም ኣነ ሰለስቴና በዚ ተሰሪዕና ነይርና። እቲ ቲራታ ደሓን ነይሩ፣ ማራ ብርቱዕ ማራ ዝሑል ኣይነበረን። በዚ ተኽሉ ንሆም ሴም ወዲ ጋንታና ደለዋ ትራር በቃ ምፅእ ኢላ በዚ ደፊናትና ትኸይድ ማለት እዩ። ዳርጋ ከባቢ 300 ሜትሮ ገለ ክተርፋ ማለት እዩ። ካብኡ ንዖም ንፍታሌምን ኤስሮምን ገዲፈ ተማዊተ ተባኢሰ ገለ መለ ቁሩብ መፅእ ኣብቲ ከባቢ ሻድሻይ ገለ መለ ንሆምን በቀል ዓለም ዳርጋ ሊድ ኣውት ገይርዋ ሽዑ፣ ምክንያቱ ራጂ በቲኹ ርእይዋ እዩ ራጂ ከም ዝበተኸ ክገድፈና ኣይደለየና። ኣብ ህዋ ክልቴና ነርና ብድሕሪኡ ኣነን ሴምን ኣውፂኡ ይፅጋዕ ማለት እዩ ኢለ ቦላታ ሽዑ ቁሩብ ከምዚ ጎዳጉዲ ገለ ነይረን እንተን ተሰኣነለን ቦታ ሰግመ ግብሉ ኮፍ ኢለስ ገዲፈያ እታ ቦላታ ማለት እዩ። ጎዳጉዲ ምስ ኣተና ምተፀጋዕና ቁሩብ ሴም ናብ ዝገፁ ኢሉ ቁሩብተይ ብኸምኡ እታ ቦላታ እታ ናይ ከተማ መስ ቁሩብ ሃልኪ ነይሩ። እወ ሻድሻይ ኮይነ ወዲያ ቁሩብ ሃልኪ ነይርዎ። መስ ሃዲመ ድወዓልኩ ከምኡ እውን ብጋንታ ንሕና ኢና ክነልግብ ንውዕል ነርና። በቃ ጋንታ ኤርቴል ሓንቲ ግዜ ልጊባ ኣነ ጥዑይ ገይረ ዝዝክሮታ ነዳሃዶም ኩሎም ማለት እዩ ጋንትኦም ስለ ዘይከደት በቃ ዳርጋ ብኸምኡ ሻድሻይ ደሓን ከዓ ሳልሳይ ከዓ ሴም ኢዮብ ስለ ዝረኸበ ካብ ጋንታና ስለ ዝኾነ ትትሕወስ ነይራ ግን ዳርጋ እወ ዳርጋ ከምኡ እዩ። ኤርትራ ክንብል ከለናስ ጽቡቕ ኣለኻ። ልክዕ። ጋንታ ኣይኮነን፣ ብውልቂ። ብውልቂ እዩ። ከም ግን ሰብ ግን ቁሩብ ተረዳዲእኻ ትተሓጋገዝ። ነንሕድሕድና ንረዳዳእ ነይርና። ናትካ ከምዚ ምሻ ዕድል ኣይገበርናን ክልቴኹም ክልቴና። እቶም ብዙሕ ደጋፊ ዝተጸበየኩም ከምቲ ኣብ ናይ ግዜ ውድድር ቀዳማይ ካልኣይ ዝወጻኹሞ ኣብቲ ናይ ጽርግያ እውን ክትደግሞ ካልእ ትጽቢት ነይርዎ ደጋፊ። ቻምፒዮን ኤርትራ ከዓ ኩሉ ግዜ ኣባኹም ጥራይ ኣይኮነን፣ ዋላ እውን ኣብ ዓበይቲ ኣንደር 27፣ 23 እውን ተኣኪቡ ይውዳእን እዩ። ዘይሓሰብካዮ ሰብ እዩ ዝስዕር። ከምዚ ዝረኣናዮ እውን ኣብ ጁኒየር ኤፍሬም ዘረጋብር ከምኡውን መዋእል ጊላይ መዋእል ጊላይ። ካብ ትጽቢት ብዙሓት ናይ ብሓቂ ብተኣምር ክንብሎ ንኽእል ኣዋጻጽኣ፣ ብፍላይ ኤፍሬም ብዙሕ ግዜ ሰለስተ ግዜ ፈትን ነይርዎ። ፈቲኑ ማራ ተጻዊቱ እዩ። ተጻዊቱ እታ ዕለት እቲኣ ቤስት ውዒሉ ጻምኡ ከዓ ረኺቡ። መዋእሉ እግሩ እግሩ ናይ ብሓቂ ኣብዚ እዋን እዚ ናብ ዝለዓለ መሰልጠኒ ማእከል ኣምሪሖም ኣለዉ። ኣብ ዝመጽእ እውን ንስኹም ኣሰሮም ከም ትስዕቡ በዓል ሙሉእ ተስፋ እየ። ጽቡቕ፣ ንደገፍቲ ወይ ንተኸታተልቲ ሲነማ ሰመረ ኣመጻጽኣኹም፣ ኣጀማምራኹም፣ ንናበይ ትኸዱ ኣለኹም፣ ዕብየትኩም፣ ከምዚ ዓይነት መምርሒ ወይ ከምዚ ዓይነት መግለጺ ብምሃብኩም ብሽም ተኸታተልቲ ሲነማ ሰመረ የመስግን። ክንቅጽል ኢና። እስከ ኣብ ብሽክለታ ተዘይትህልዉስ ኣብ ምንታይ ምረኣናኩም? ኣነ እኮ ካብ ቀደመይ ዳርጋ ምሳይ ዓብየ ክብል ይኽእል። ንፋዘር ዓርኩ ነይሩ፣ እንዳ ቺሊሳ ዘሎ፣ ዳርጋ ኣብኡ እንዳወዓልኩ ገለ፣ በቃ እቲ ፍቕሪ ናይ ሳይክል ካብኡ እዩ ዝጅምር። ዳርጋ ካልእ ስፖርትስ ኣይፈተንኩን ማለት እዩ። ዋላ ኩዕሾ ከይትብል፣ ዋላ ሓንቲ ምሻል፣ ዋላ ኣብ ገዛውቲ ገለ ኩሎም እንዳተፃወቱ ከለዉ ኣነ በቃ ምስታ ሳይክል እውዕል ነይረ፣ ብንእሽተይ ከለኹ ማለት እዩ። በቃ ኣብታ ስራሕ መን ጸሊእካ? ኣብቲ በቃ ብታ ሳይክል ሲ በዓላ በቃ ኩሉ ነገር ኣብታ ሳይክል ይውዕል፣ ምሳ ውዕል፣ ምሳ ብል፣ ዝኾነ ነገር ኣብኡ ይውዕል። ፋዘር ዓርኩ ነይሩ፣ ዋላ ፋዘር ኣብኡ መጽእ ገለ መለ። ብኸምኡ ትጅምር እታ ፍቕሪ ማለት እዩ። እናተይ ሳይክል ነይራትኒ፣ ባዕለይ ደቂበ ገለ መሊአ እታ ሳይክል፣ ጽብቕቲ ሳይክል ኮይናትለይ። ዋላ ገዛና ከማን ከምቲ ኣጀማምራይ ሲ ቁሩብ ገዛና ሰጋእ ነይሮም፣ ከምዚ ከይወድቕ ከየብል ገለ፣ ማዘር ግደፎ፣ እንታይ ክገብረልካ እዩ ገለ ገለ ትብለኒ ነይራ። ኣነ ግን ቁሩብ ብርትዕ ኢለ ንገዛና ማለት እዩ። ጀሚረ ቀጺለ ጽቡቕ ሪዛልት ተኸሪለ ምጀመሩ ሽዑ፣ በቃ ሞራል እውን ኩሉ ነገር በቃ ኩሉ በቃ ጆኻውን ኮርሶን በቃ ካባይሲ ኣይፍለይን እዩ ማለት እዩ። ኣብ ዝኸድኳስ ምሳይ እዮም ዘለዉ ገዛና ማለት እዩ። ቴንክ ዩ ኩሎም፣ ንኩሎም ፋሚሊና ማለት እዩ። ኩሎም ምሳይ ዘለዉ ማለት እዩ። ንኩሎም ዝሕግዙኒ ዘበሉኒ ማለት ኩሉ ነገር ዋላ ትማሊ ደቀምሓረ ዲኻ ትኾን ኢኻ፣ መጺኦም ነይሮም። ኩሎም ዳርጋ ገዛና ሙሉእ መጺኦም ክርእዩኒ ኢሎም። በቃ ኣብ ሳይክል እያ ኣነስ ካልእ ስንድዒ። ኩዕሶ ናይ ገዛውቲ ተጻወትካን ዕንክሊል ኢልካ ትጅምር፣ ባሊና ኢልካ ትጅምር፣ ናብ ኩዕሶ፣ ናብ ጉያ፣ ዋላ ሓንቲ እዚ ብትምህርቲ ዝፈተንካ የለን። በታ ብሽግለታ ጀሚርካ፣ በታ ብሽግለታ ብኣኻ ጀሚርካ። ኢኻ መጺኻ። ብኣኻ መጺኻ። ንዓኻ ሞዴል ዝኾነካ ከም ተቐዳዳማይ ኣብቲ ገዛውቲ ወይ ደጋፊ ኮይንካ ኣብቲ ውድድር ክትኣቱ ከለኻ ዝስሕበካ፣ ደስ ዝብለካ ተቐዳዳማይ ናይዚ ዓዲ መን እዩ? ኣብ ክጅምር ከለኹ ማለት እዩ? ንዓኻ ጸሊኡካስ እቲ ብሽግለታ ክትፈትዎ ኣብ ልብኻ ክኣቱ ወይ ክትፈትዎ ዝደረኸካስ መን ርኢኻ? ወይ ኣትቅጅሮም ብገዛውትኹም ዝሓልፉ ወይ ኣብ ስፖርቲ ደቂ ገዛውትኻ ሒዞምኻ ክመጹ ብቆልዓኻ ትሪኦ ነገር ገለ መን ንዓኻስ መን ሰሓቢ ነይሩካ እዩ ኣብ ከምኡ ክትኣቱ? ሕጂ ኣብ ገዛውትና ከለና ቀደም ማለት እዩ፣ መዓት ኮሳተር እዮም ነይሮም። ካብኦም ሓደ እዚ ሲራክ ተስፉ ዝበሃል ነይሩ ማለት እዩ። ናይ ጋንታ ኤርቴል ነበረ። ዳርጋ በታ ኣፍ ደገ ገዛና እዩ ዝሓልፍ ነይሩ፣ የርኢ ነይረ፣ ሓዝሓዝ ማለት እዩ። የርኢ ነይረ፣ በቃ ኣብ 2000 ቻምፒዮን ኣፍሪቃ ማለት እዩ። 2018። 2018 ኣፍሪካን ካብ ሓሙሽተ ሽዱሽተ እዮም ዝኣተዉ። ሽዱሽተ እዮም ዝኣተዉ። ዋንጫ ኣፍሪቃ። ዋንጫ ኣፍሪቃ። ኣብ ገዛና ኮይና ኢና ንርኢ ነርና፣ ኣብ ቲቪ ብላይፍ መሓላለፍ ነይሩ። ካብኣ በቃ፣ ካብኣ ይጅምር እታ ናይ ሳይክል በቃ ክጅምር ኣለኒ ገለ ይሓስብ ጥራይ ነይረ ሽዑ። ደሓር ሽዑ ናይ ኮሮና ገለ ኮይኑ ክጅምር ኣይከኣልኩን። ብድሕሪ ኮሮና 3 ዓመት ካብኣ 2001 ጀሚረ። 21 ካብኣ ጀሚረ ማለት እዩ። ሕጂስ ዳርጋ እሱ እዩ ክብሎ ዝኽእል ኣነ። ናትካ ሞዴል። ንዑ ሬስ ናብቲ ውድድር። ናብቲ ውድድር፣ በቃ ኣብ ገዛውትና ትሓልፍ ሲራክ ተስፎም ኩሎም ሲ ትሪኦም ሲራክ ተስፎም፣ ሲራክ ተስፎም ጥራይ ይብሉ። ሕጂ ኣነ ኸዓ ክሪኦም ጀመርኩ። በቃ ኣብቲ ኮርስ ኸዓ ሰንበት ሰንበት ከይደ ይርኢ ሞኖፖሊ ዝጋማርዮም ገለ። ካብኣ ትጅምር ማለት እዩ፣ እታ ናይ ሳይክል ምጅማር ማለት እዩ። ጽቡቕ ንኾን። እስከ ኬቡኸ? እቲ ልክዕ ብሽክለታ ትደይ ትጅምሩ ገለ መለ ዝበልካና፣ ልክዕ ክስታ ክትገብሮ ኣይትኽእልን ኢኻ። ከምዚ ምኾንኩ ነይረ፣ ከምዚ ምኾንኩ ክትብል ኣይትኽእልን ኢኻ። ኦልሬዲ እቲ ብሽክለታ ኣለና፣ ብሽክለታ ጥራይ ኢኻ ክትብል ትኽእል። ቁሩብ፣ ኣነ ግን ዳርጋ ተመሃራይ ኮይነ ምስ ፋዘር ሓረስታይ እዩ፣ እሕግዞ ነይረ፣ እግሪ እግሩ እየ ድኸይድ ነይረ። ጀርዲን ነይሩና ማለት እዩ። ኣብኡ ንዑ እንዳሓጎስኩ ኣብቲ ትምህርቲ ይነጥፍ ምሃለኹ ምበልኩኻ። ምኽንያቱ ከምዚ ዝበሎ ናሆም ልክዕ ተመሳሳሊ ገሪምኒ፣ ልክዕ ተመሳሳሊ እቲ ብሽክለታ ገለ ድሎ ደሎስ ንባዕለይ ኣነ እውን ኩዕሾ ብዙሕ ጠቕላላ ክስታይ ኣይነበረን። ቅድሚ ኮርሶ ምጅማረይ ካብ ትምህርቲ ንገዛይ፣ ካብ ገዛይ እውን ንጀርዲን ምስ ፋዘር እግሪ እግሩ እየ ድኸይድ ነይረ። ኮርሶ ይኹን ሒዝኒ ክኸይድ ነይሩ እዩ። ልክዕ በቃ ብሽክለታ ጥራይ ኣነ፣ ኣብ ብሽክለታ ጥራይ እየ ክገብር ድኽእል። በቃ ዳርጋ ከምዚ ኣለንስ ክብል ኣይክእልን እየ። ሓደ ዓይነት ተመጻጻኢ። ዳርጋ ከምኡ እያ በቃ። ልክዕ ናይ ሄኖክ ሙሉብርሃንን ናይ ቢንያም ግርማይን ንብላ ዘለና እኮ፣ ኣብቲ ብቕዓቶም ሄኖግን ኣመጻጽኣኹም ዋላ ከም ናትኩም እንተዘይኮነ ኣብቲ ናይ ብሽግለታ ኣመጻጽኦም ግን ሓደ ዓይነት እዩ ምሳኹም። ፍልልይ ግን ኣብ ናይ ሄኖግን ኣብ ናይ ቢንያምን ከምዚ ናትኩም ኣብ ጀርዲን ዝኸደ የብሎምን ወይ ዝኾነ ነገር። ብዝኾነ ጽቡቕ፣ ፍልይ ብዝበለ እስከ፣ ትፈትውዎ ምግቢ፣ ትፈትውዎ መስተ፣ ቅድሚ ውድድር፣ ድሕሪ ውድድር፣ ንዓኹም ደስ ዝብለኩም፣ ቀጻሊ ተዘውትርዎ እስከ እንታይ እዩ? ልክዕ ከም ቅድሚ እዚ ጋንታ ምእታው ሓቂ ዘረባ ዳርጋ ወዲ ሓረስታይ ስለ ዝኾንኩ ኣብቲ ጸባን ቅጫ ፍትፍት ገለ መለ ዳርጋ ብኸምኡ እየ ዳርጋ ተሃኒጸ ዓብየ ድብል ኣነ። እሱ ኸኣ ክሳብ ሕጂ ኸኣ እፈትዎ እየ። ገዛ ኣብ ድኾርኩሉ ከምኡ ተደይኮነ ካልእ ብዙሕ ዘዘውትሮ ምግቢ የብለይን። እንጀራ ናይ ብሓቂ ዳርጋ ብዙሕ ኣይበልዕን እየ፣ ኣይበልዕን እየ እውን። ወላ ፋዘር እንታይ ኮነካ ገለ ብለኒ፣ ሻሂ ተሪኡ ከምኡ። በቃ እስታ ቅጫ ፍትፍትን ጸባን ኣብዚ ጋንታ ኣብ ደለኻሉ እውን እቲ ናይ ስፖርታዊ ድበሃል ዝቕረበልካ እዩ፣ ፓስታ፣ ሰኬና ገለ ማለት እዩ። ጽሟቕ በቃ ዳርጋ ከምኡታት እየ ዘውትር ይብል ኣነ ማለት እዩ። እወ፣ ኣነ ክብለካ ተኾይነ ደሓን እየ። ኣብ ገዛና ማሲ ከም፣ ዋላ ገዛና እንታይ ክንገብረልካ፣ ከምዚ ክንገብረልካ እንዳበሉኒ፣ ከምዚ ኖርማል ምሻሎ፣ ኣነስ እንታይ እሞ ስፖርታዊ እየ ኖርማል። እታ ዝበላዕኹማ ክበልዕ እየ፣ እታ ዝሰተኹማ ክሰቲ እየ፣ ከምኡ እየ ድብል ነይረ ማለት እዩ። ዋላ ምሻሎ፣ ገዛናስ ኮፍ በቃ፣ ከምዚ ዶ ክንገብረልካ፣ ከምዚ ዶ ክንገብረልካ ገለ፣ ብፍላይ ማዘርስ እቱ ተይለ ገዛስ ከምዚ ዶ ክቐርበልካ፣ ከምዚ ዶ ዓባየይ ከኣ ኣላ ማዘር እያ ኣዲኣ ማለት እዩ። ከምዚ ዶ ክገብረልካ፣ ከምዚ ዶ ክገብረልካ ገለ እንዳበሉስ ማራ እዮም ዘብሉኒ ማለት እዩ። ኣነ ግን ደሓን እየ ነይረ ኣብ ምግቢ ገለ ብዙሕ፣ ኣይ ከምዚ ግበሩለይ፣ ከምዚ ኣይገበርኩምለይ ገለስ እታ ተቐረበታ እታ ገዛና እሳ ንበልዕ ማለት እዩ። ብሓባር ኬድና ደሓን እየ ነይረ። ሕጂ ግን ኣብዚ ጋንታ ዘለናዮ፣ ሽዑ ኸዓ ኣፍልጦ ኣይነበረንን። ከምዚ ኢኻ ትበልዕ፣ ከምዚ ዋላ ከምኡ ንብለኻሲ ምስቲ ገዛኻ ዓቕሚ ፋይናንሻል ገለ ምስኡ ኢኻ ትኸይድ። ሕጂ ግን ኣብዚ ጋንታ ዘለኹዎ ግን ኩሉ ነገር ገብሩና ማለት እዩ። ኩሉ ነገርና ካብ ዕጥቅና ጀሚርካ ክሳብ ኣማግቦና ኩሉ ነገርና ስኒ ኩሉ ጋንታ ኤርቴል ገብሩለይ ማለት እዩ፣ ብናተይ ማለት እዩ። በዚ ኣጋጣሚ ከዓ ከመስግኖም ይደሊ ማለት እዩ ጋንታ ኤርቴል። ጽቡቕ፣ እስከ ኣብ ትምህርቲ ህይወትኩም ከመይ ነይርኩም? እንታይ ዓይነት ትምህርቲ ትፈትዉ ነይርኩም? መንፈዓትኩም ከመይ ይመስል እስከ? ብናተይ እኮ ኣብ ትምህርቲ እኮ ደሓን ነይረ ብዙሕ፣ ማለትሲ፣ ዋላ ኣብ ገዛና ማዘር በቃ ብንእሽተና ከለና ማራ እያ ተብለና ማለት እዩ። ኣሕዋተይ ዳርጋ ኩሎም ደሓን እዮም፣ ትምህርቲ ንፉዓት እዮም። ኣነ ጥራይ ካብ ገዛና ቁሩብ ምስማዕ ሰኣቢም ነይረ ማለት እዩ ኣብ ትምህርቲ። ኣብ ትምህርትስ ብዙሕ ክንድቲ እኳ ተለይኮኑ ግን፣ በቃ ኩሉ ኣእምሮይስ በቃ ምስታ ሳይክል ነይሩ። ካብ ንእሽተይ ከለኹ ማለት እዩ። ትምህርቲ ከዓ ኩሉ በፂሐ ማለት እዩ፣ ክሳብ 11th grade በፂሐ ማለት እዩ። ከመይ ኢኻ ኣብ ትምህርቲ ህይወትካ? ዳርጋ ከምዛ ድብል ልክዕ ሓቂ ዘረባ ኣብቲ ንባብ ድበሃል ዳርጋ ክሳብ ንትምህርትና ወኪለ ከንብብ ይኽእል ኢለስ ምስቶም ቶፕ 10 ዳርጋ ምረጽ ነይረ። ኣብ ንባብ ሓያል ነይረ ሓቂ ዘረባ። ካልእ ግን ብዙሕ ኣይኮንኩን፣ ተገዳስነት እዩ ዘይነበረኒ። ምኽንያቱ ብሽክለታ ለይትን ቀትርን ሪኣ ነይረ ምስ ፋዘር፣ ስያ ነይራ ሓንቲ ሕልሚ ጀሚረ ከዓ ኣለኹ። በቃ ትምህርቲ ብዙሕ ኣይነበርኩን። ኣቱ ነይረ ኣብታ ንባብ ሓያል ነይረ ድብላ ማለት እዩ። ወላ ኢንግሊሽ ወላ ትግርኛ ማለት እዩ። ካልእ ግን በቃ ብዙሕ ኣይኮንኩን ኣብቲ ትምህርቲ ደሓን እየ። ሓንቲ 10ይ ኣምፂአ ነይረ ደይርስዕ ኣብ ራብዓይ ክፍሊ ማለት እዩ። ካብኡ በቃ ኣብቲ ስፖርት ጥራይ ኢና ጸቒጥና። ትምህርቲ እኮ ክሳብ ሕጂ ኢና ንመሃር ኣለና። ዋላ እቲ ዝሓለፈ ምሻሎ ዋላ ትሕስቶ ብሎስ ከምዚ ኣብኡ እንዳኸድካ ክላስ ካብ ምንታይ ደይጽንዕ ዘይ ምስቶም ተውስልዳቱ በቃ ተሓስበካ ሕጂ ኮይኑ ክትርእስኒ ብጣዕሚ እየ ተሓስበካ ማለት እዩ። ሕጂ ግን ደሓን እዩ። እቲ ትምህርትኻ ተተገዲስካሉስ ወላ ሓንቲ ከተምፅኦስ ትኽእል ኢኻ ወላ ሓንቲ። ሕጂ ኸዓ ኣብ ዝኾነ ትምህርቲ ኮርሳት ገለስ ንወስድና ማለት እዩ። ኣብ ዝኾነ ላንጉጅ ይኹን ካልእ ካልእ ክላሳት ይኹን ካብ እቲ ትርፊ ግዜኻስ ካብ ኣብ ካልእ ተሕልፎ ዕረፍትኻ ኣብቲ ላንጉጅ ይኹን ኣብ ገለ ትወስድ ማለት እዩ። ልክዕ ሓቂ ዘረባ የጣዕሰካ እዩ። ክሳብ ሕጂ ናይ ዩኒስ ግሬድ እየ ዘለኹ። ቁሩብ እንድሕር ክመልሰካ ንኣሽቱ ከለና እዚ ሓሳብ እዚ ስለ ዘይንሓስቦ እምበር ላንጉጅ ከማን ኣየድልየካን እዩ። ምክንያቱ በቲ ኣካዳማዊ ትምህርቲ ናይ ዩኒስ ግሬድ ኣለኹ። ክሳብ ናይ ዩኒስ ግሬድ ካብ ሻድሻይ ክሳብ ታሽዓይ ሲ ኖርማል ኢኻ ትኽእል ኢኻ እንግሊሽ ክዛረብ ትኽእል ኢኻ። ምክንያቱ እዞም ምሳና ዘለዉ ናይ ቀዳማይ ናይ ዩኒት ዝወዳደሩ ክዛረቡ ንሪኦም ኣለና እንግሊሽ ምስ መምሃራን ልክዕ ኢኻ ትቕንእ። ኣነ ከምዚኦም ካብ መጀመርታ ግደስ ነይረ ተዝኸውን ሲ ከምዚኦም ምኾንኩ ላንጉጅ ከማን ኣይመድለየንን ገለ ትብል። ኣብቲ ሕጂ ግን ዳርጋ ኣብቲ ኣካዳማዊ ትምህርቲ ናይ ዩኒስ ግሬድ እየ ዘለኹ ብሕጂ ኣለኒ። ድሓር ክሳብ 11th ግሬድ ተጸሚመ ተበጺሐ ይከኣል እዩ። ጎኑ ጎኑ ላንጉጅ ገለመለ ይሓስብ። ሶ ወላ ሓንቲ ኣየጸግመካን እዩ እንግሊሽ። ብደይ ቋንቋ ግን ሓቂ ዘረባ ሽሕ ግዜ ንፉዕ ኩን ድሕር ደይትረዳዳእ ኮንካ ምስቶም ኣሰልጠንትኻ ናይ ደገ ማለት እዩ ሓንቲ ክትገብር ኣይትኽእልን ኢኻ። በቲ ኣካዳማዊ ትምህርቲ በቃ ፍትን እየ ዝብል ሕጂ። ብድሕሪኡ እውን ላንጉጅ ተወሳኺ ገለ መለ ከምዚ ዕረፍቲ ክኸውን ከሎ ገለ በቃ ዳርጋ ክጅምር እየ ማለት እዩ። እስከ ኣብ ገዛኹም ኢልና ጀሚርና ጸኒሕና ታሪኽ ህይወት ናይ ብሽግለታ ኣመጻጽኣኻ፣ እስከ ሓፍትኻ ኣላልያ ምስ ተዓዘብቲ ዘላቶ ብቕዓት፣ ዝግበረልኩም ሓለፋ፣ ደገፍ ናይ ስድራ ቤት፣ ዘለዎ ዓወታት እንታይ ይመስል? እወ ልክዕ። መጀመርታ ሽማ ኤልዳና ተኽለማርያም ትበሃል። ናይ ምምሕዳር ኢለ እየ ኮርሶ ኣነ እየ ሓፍተይ ኣላትኒ ገለ ኢለ ባዕለይ እየ ፋዘር ከይፈለጠ ማለት እዩ። ከይደ ኣብኡ ምስ ረኣኽዎም ሓፍትኻ ድዩ ተምጻልና ገለ ብለኒ ኣለም ማለት እዩ። ንዓይ የዕቢኒ ሃራ ይብሎ። ናይ ምምሕዳር ኣይተገበረትን ግን ናይ ምምሕዳር ኢለ ምስ ኣምጻኽዋ እታ ቆልዓ ልክዕ ብሽክለታ ገለ መለ ዝነበረት ነይራ ሃና ካልኣይቲ ልክዕ ኣዳሊላ ሳይክል ገለ መለ ምስ ነገርክዎ ሽዑ ንእሽያ ነይራ ማራ እያ ንእሽተይ ነይራ ይትወስዳ ማለት እዩ ምምሕዳር። ሽዑ ናይ ኣጋጣሚ ምምሕዳር ኮርሶ የለን ገለ ይበሃል ኣይተገበረን። ሽዑ ኣብ በዓል ሮብና ጉዕሽ ገለ መለ ነይረን። ልክዕ ምስ ኣትኣቱ ናይ ፌደሬሽን ማለት እዩ ነይሩ ኮርሶ። ፌደሬሽን ምስ ጀመረ ምስአን እትዋ ምስአን ምስ ኣእተኽዋ ሽዑ ኣይሓመቐትን ኮርሶ ትውዶ። ሽዑ 2021 ሻምፒዮን ዞባ ማእኸል መዳለዊ እዩ ነይሩ። ኣነ ከዓ እታ መዓልቲ እያ ናይ 30 ዲቪዝን ቀዲመ እያ ገይረ ኮርሶ። ቀዳማይ ስዕራ ወሪደ ካስኮይ ዳቢስታይ ከምኡውን ብሽክለታይ ገለ መለ ሴላ ሓፂረ ገለ ኩሉ ኣዳልየ ሂባ። ኣይሓመቐትን ብጣዕሚ ተሓጒስና። ካብቲ ናተይ ንላዕሊ ማለት እዩ ተፀቢዎ እዩ ፋዘር ኣዳልዩኒ እዩ። ካባይ ንላዕሊ ናታ የሐጒስና ማለት እዩ። ምክንያቱ ዳርጋ በዓል ሮብና ገለ ኣዝየን ሓያላት ዝነበራ ተቐዳደምቲ እየን ሽዑ። መፅያስ ፈንያታ ካብአን መጀመርያ ፓርቴንሳይ ትፈልጦን እያ ጣውያ ብዙሕ እዩ። ፈንያታ ኣትያተን ሽዑ ማለት እዩ ሞራል ፅቡቕ ተዓዘብቲ ከማን ገይራ ጀማሪት እያ ነይራ። ኣትያ ምስአን ኮርሶ ትውድእ ገለ መለ ማለት እዩ። በዓል ሮብና ጉዕሽ ገለ መለ እውን ምስ ሰገራ ኣይሓመቐትን ክትስዕር ጀሚራ። ብሓንሳእ ኣርኪባ ትሓልፈኒ ማለት እዩ። ወላ ኣብቲ መዳልያታት ገለ መለ በቃ ፅቡቕ ክስታይ ምስ ገበረት ፋዘር እውን ናታ ብሽክለታ ኣምፂኡ ኩሉ ገብረላ። ኣመጋግባ ፍሉጥ እዩ ወላነ በቃ ዳርጋ ከም ዝመስል ማለት እዩ ጀማምራ። ሕጂ ኸዓ ሰጊራ ኣላ ምስ ጋንታ ፅንዓት ኮይና እንዳ ኮርሶ በቃ ዳርጋ። ፅቡቕ ታለንት ብዙሕ ተውህቦ እውን ኣለዋ እዛ ቆልዓ። ኣብ ዝተኻየደ ሃገራዊ ውድድር ማውንቴን ባይክ ካብ ከተማ ባፅዕ እውን ነታ ናይ በረኻ ቀዳመይቲ ኮይና እያ ተዓዊታ ዘላ። ብጋንታ እውን ቀዳመይቲ እየን ኮይነን ተዓዊተን። እዛ ቆልዓ እዚኣ እውን ሽማን ሽማ ሃገራን ንምፅዋዕ ኣብዚ ቀረባ ግዜ ክንሪኣ ተስፋ ኣለና። ብዙሕ ክእለት ዘለዋ ቆልዓ እያ። ራይ ናሆም ኤፍሬም፣ ፈዜ ትብል ሳጓ ኣላትካ። እዋ። ካብ ምንታይ መፅያ? እዋ፣ እንደ ካብ ምንታይ መፅያ? ቀደም እዩ ቆልዑት ከለና ምሻሉ ኣብ ገዛውቲ ገለ ከምዚ ቁሩብ ዝሕል ዝበልኩ ዓይነት፣ ኣነ ከም ዝርዳእኒ ማለት እዩ። ዝሕል ዝበልኩ ዓይነት ሰብ እየ ነይረ። ብኸምኡ ገለ በቃ ፈዜ ገለ ኢሎም ይፅውዑኒ። እዋ። እዋ፣ ኣብቲ መጀመርታ እኮ ደሓን ብዙሕ ምሻሉ ከምዚ ንሰብሲ ፈዛዝ ኢልካ ክትፅውዖስ ቁሩብ የብለካ እዩ። ሕጂ ግን ደሓን እንዳለመድክዋ ገለ ወላ ሓንቲ። ሕጂ ግን ኖርማል። ፈዛዝ ዘይኮንካ ሓያል ስፕሪንተር፣ ሓያል ፈዛዝ ኣይኮንካን። ሕጂ ደኣ በርቂ ኮይንካ እንድያ። ሕጂ ዋላ ኣኮይ ኣሎ ሕጂ ኣብ ኣውስትራልያ ኣሎ። ክዕልል ከሎ ብኻልእ ነጊሮም ወሶምካ። ከምዚ ድዮም ፈዜ እዮም ዝብልዎ ገለገለ ምስ በሎ፣ ንዓኻስ ፈዜ ይብሉኻ? ገለገለ ኢሉ ክንደይ ይዛረበክ። ብምንታይ ኣውፂኦምልካ እቲ ሎምኻ እዛ ፈዜ? ኣቦላታ የፍዝዞም ኢልካ። ሰብኣይ ኣይትኸውን። ኣቦላታስ የፍዝዞም ኢልካ ትዛረብ ገለገለ ገለ ኢለኒ። ሕጂ ብኸምኡ ከዓ በቃ ብኸምዚ ጀመረት ገለ ኣብ ሳይክል ብዙሕ ኣይትፍለጥን እያ ነይራ። ሕጂ ዳርጋ ኣብዚ ሕጂ እዮም ፈሊጦምዋ ማለት እዩ። ኩሉ ሰብ ሕጂ ሕጂ ብኸምኡ በቃ ዳርጋ ብሽመይሲ ብዙሕ ዝፅውዓን ሰብ የለን ሕጂ። ፅቡቕ ናሆማ፣ እስከ መደብና ዳርጋ ምጥቕላል ኢና እሞ እስከ ናይ መፃኢ ሕልምኹም እንታይ ይመስል? እስከ ኬቨን፣ ናይ መፃኢ ሕልምኻ እንታይ እዩ? እዎ፣ ልክዕ እቲ ሕልመይ ካብ ቀደም ማለት እዩ፣ ካብ ብንእሽተይ ኣትሒዘ ከምዚ ናይ በዓል ፒተር ሳጋን ስትራቦ ወፂኦም ስፕሪንት ዝስዕሩ፣ ከምኡ እውን እዚ ካብልስቶን ዝስዕሩ ቆሪፆም ይኸዱ። ከምኡ ዝኣመሰለ ሓሳብ እዩ ነይሩኒ። ልክዕ እቲ ግበር ድዩ ትግበርኒ ኣምላኽ ፈልጥ፣ ክፅዕር እየ። ግን ቅድመይ ከዓ ቢንያም ግርማይ ኣብ ኤርትራዊ ኮይኑ ርእየዮ ማለት እዩ። ልክዕ ከምኡ ተመሳሳሊ ብቕዓት ኣለዎ ከም ናይ በዓል ፒተር ሳጋን። ስትራቦ ወፅእ ስፕሪንት ኣዝዩ ሓያል። በቃ ዳርጋ ከምኡ እዩ ነይሩ ሕልመይ። በቃ ዳርጋ ሕልመይ ከምዚ ናይ በዓል ፒተር ሳጋን ሕጂ ኣብዚ ሕጂ ሰዓት ቢንያም ግርማይ ኮይንዎ ዘሎ ማለት እዩ። ብዝያዳ ንዑ ኣድሚቐ ሓፍ ኣቢለ ክብ ኣቢለ ክርእዮ ይደሊ። እሱ እዩ በቃ ናተይ ሕልሚ። ዝለዓለ ደረጃ ክበፅሕ። ኣነ እውን ሕልምኻ ክስምረልካ ሰብ ሙሉእ ተስፋ ኢና። እሱ ስለ ዝረኣና ከዓ ኢና ዕዱማት ኣጋይሽ ሲነማ ሰመረ ጌርና ሎሚ ምስ ተዓዘብትና ነላልየኩም ዘለና። ምኽንያቱ ኣብኡ ከም ትበፅሑ እምነት ኣለና ብቕዓትኩም ስለ ዝረኣና። ምኽንያቱ ኣቐድም ኣቢሉ ኣመፃፅኦኦም ናይ ወዲ ሙሌን ናይ ቢንያምን ከምዚ ናትኩም ስለ ዝነበረ፣ ቢንያም ከዓ ንህለ እቲ ድሌትናን ትፅቢትናን ኣብ ዝሓፀረ ግዜ ከርእየና ክኢሉ። እቶም ካልኦት ፕሮፌሽናላት እውን ኣሰር ኣሰሩ በዓል ሄኖክ እውን ስዕቡ ኣለዉ። ንስኹም እውን ኣብኡ ከም ትበፅሑ ሰብ ሙሉእ ተስፋ ኢና። ናሆም ከ? እዎ፣ ኣነ እኮ ኣብቲ ዝለዓለ ደረጃ ክበፅሕ ኣብቲ ፕሮፌሽን ማለት እዩ። ኩሉ ነገር ኣብ ብጫ ማልያ ኣነ ከም ዝብሎ ማለት እዩ፣ ኣብ ናይ ብጫ ማልያ ማለት እዩ፣ ኣብ ናይ ግዜ ክኸውን እየ ዝደሊ ማለት እዩ። ዋላ እቲ ድሌት ጥራይ ዘይኮነስ ዋላ እቲ ተበግሶ ከማን ኣሎ። ሕጂ በቃ ኣነስ ኣብቲ ላዕሊ ግራንድ ቱርሲ በቃ ናይ ብጫ ማልያ ተወዳዳራይ ኮይነ ከም ሪደር ኮይነ ክኣቱ ገለ እሱ ናተይ ሕልሚ ማለት እዩ። ፅቡቕ። ንሕና እውን እታ ቀጠልያ ማልያ ኣብ ቱር ዲ ፍራንስ እቲ ዝዓበየ ውድድር ብቢንያም ግርማይ ስለ ዝተዓወትናላ፣ ብብጫ ማልያ እውን ካብ ናሆም ኤፍሬም ኣብ ዝሓፀረ ግዜ ድዩ ኣብ ዝነውሐ ድዩ ብዘየገድስ፣ ካብዘን ሰለስተ ግራንድ ቱር ተዓዋቲ ብጫ ማልያ ኮይኑ ንሃገርና ክምለስ ሰብ ሙሉእ ተስፋ ኢና። እዝን ካልእን እምነት ከም ዘለና ፈሊጥና ኢና እውን ነዚ ዕላል ነካይድ ዘለና። ሕራይ መወዳእታ ናይ ምስጋና ዕድል ክበኩም እየ። ኬቨን፣ ነዚ ውድድር እዚ ከተካይድ ክሳብ ዝበፂሕካዮ ዘለኻ ደረጃ ዝተሓጋገዙኻ ኣካላት፣ ኩሉ ኣብ ሙሉእ ህይወትካ ኣካይዳኻ ኩሉ እንተ ደኣ ሃልዩ ናይ ምስጋና ዕድል ክበካ። ብመጀመርታ ከመስግኖም ዝደሊ ንወለደይ፣ ብድሕሪኡ ኣሰልጣኒ ኣብ ማውንቴን ባይክ ክሳብ ኣብዚ በፂሐ ዘለኹ ደረጃ ክረክብን ዝኸኣለ መምህር መድሃኔ ተኽለማርያም ማለት እዩ፣ ኣሰልጣኒ ክለብ ፅንዓት። ብድሕሪኡ ኣቢሰሎም ፀሃየ ምስ ፋሚሉ ማለት እዩ፣ ምትሕጋዝ ዕጥቂ፣ ከምኡ እዛ ሳይክል ሒዛ ዘለኹ እሱ እዩ ኩሉ ክስታይ ገይርለይ። ብርሃነ መልኣከ ማለት እዩ፣ ብራሕ፣ እሱ እውን ክሳብ ኮንታታት በቃ ዳዊት መሓሪ ኢራፕ ብኦም እየ ዳርጋ ድምወል። ምክንያቱ ብዙሕ ሓገዛት ይገብሩለይ እዮም። በቃ ኣደይ ብህይወት የላን፣ መንግስተ ሰማይ ተዋርሳ። መተካእታ ኣደይ ግን ሸዊት ከመስግና ደሊ፣ ብፍሉይ ካብ ኩሎም ማለት እዩ፣ ብፍሉይ ከመስግና ደሊ ንዓኤ። ብድሕሪኡ ኣሰልጣኒ ሳምሶም ሰሎሞን ማለት እዩ። በቃ ቴንኪዩ ኩሎም ደሊ ማለት እዩ። ቲፎዞይ ከዓ ማለት እዩ። ኣነ መጀመርታ ከመስግኖም ደሊ ማለት ንኩሎም ፋሚሊ ማለት እዩ። ክሳብ ሕጂ ሰዓት ኣብ ጎነይ ኣለዉ። ዝኾነ ነገር ጎዲልኒ ይፈልጥኒ እዩ። ኩሉ ነገር ይገብሩለይ እዮም ማለት እዩ። ካብኡ ቀፂለ ከዓ ንኣሰልጣኒና ምሕሬ ማለት እዩ። ምሕረተኣብ በየነ ካብቲ ኩሉ ማውንቴንና ጀሚሩ ክሳብቲ ዳኮርሶ ዋላ ክሳብ እዚ ሕጂ ሰዓት ማለት ኣብ ጎንና እዩ። ዝኾነ ነገር ኩሉ ዘድልየና ይነግረና፣ ከምዚ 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 ኩሉ ነገር ሲ ይገብረልና ማለት እዩ። ከመስግኖ ደሊ ማለት እዩ። ካብኡ ቀፂለ ከዓ ንሜሮን ኣማኑኤል ማለት እዩ። ኩሉ ነገር ገይርና ማለት እዩ። ኩሉ ዋላ እቲ ፋይናንሻዊ ሓገዝ ዕጥቅታት ይኹን ኩሉ ነገር ሲ ይገብረና እዩ ማለት እዩ። ንሜሮን ኣማኑኤል ከዓ ከመስግኖ ፈቱ ማለት እዩ። ካብኡ ቀፂለ ንኩሎም ቲፎዞይን ተዓዘብተይን ማለት እዩ። ንኩሎም ጀምዓና ኣዕሩኽትና ከዓ ከመስግኖም ፈቱ ማለት እዩ። ሕራይ ጽቡቕ፣ ኬቨን ከምኡውን ናሆም ኣብዚ እዋን እዚ ምስ ክለብ ኤሪትም ከምኡውን ምስ ክለብ ኣስቤኮን ትወዳደሩ ዘለኹም። እስከ ናሆም ብኣኻ ክጅምር እየ። ጋንታ ኤሪቴል ኣብዚ ሰዓት እዚ ኣተሓሕዝኣ ኣባኻ ዘለዋ እንታይ ይመስል? እወ፣ ልክዕ፣ ጋንታ ኤሪቴል ማለት ካብቲ ካብ ማውንቴን ከለኹ ብኣሰልጣኒና ሜሮን ኣማኑኤል ማለት እዩ። ኣብ ማውንቴን ከለኹ ርኢኒ ብቕዓተይ ማለት እዩ። ኣብ ዳኮርሶ እዚ ይኾነና ኢሉ ኣምፂእኒ ማለት እዩ። ኩሉ ነገር ብናቶም ሳይክል፣ ብናቶም ዕጥቂ፣ ኩሉ ነገር ሲ ብናቶም ኩሉ ነገር እየ ጀሚረ ማለት እዩ። ጋንታ ኤሪቴል ከዓ ክሳብ እዛ ሕጂ ሰዓት ዋላ ሓንቲ ጎዲልና ኣይፈልጥን ማለት እዩ። ኩሉ ነገር ዘድልየና ዋላ ክሳብ ጎማ ናይ ሳይክል ሲ ዝሓሰረ ነገር እዩ ኣብ ሳይክል ማለት እዩ። ኣብ ሳይክል ኮንካ ትሪስ እቲ ጎማ እዩ ዝሓሰረ ነገር፣ ኩሉ ነገር በቃ ገበሩልና። መደቀሲና ፍሉጥ፣ እቲ መግብና ገለ ኩሉ ነገር ሲ በቃ ጎዲልና ኣይፈልጥን ማለት እዩ። በዚ ምኽንያት እዚ ከዓ ከመስግኖም ደሊ ማለት እዩ፣ ጋንታ ኤሪቴል ኩሎም ማለት እዩ። ካብኡ ከዓ ዋላ ሜሮን እውን ዝኾነ ነገር ጎዲልና ንዑ ንኸዶ ሜሮን ካብ ናቱ ስራሕ ኣሎ፣ ዝኾነ ነገር ካብኡ ምላልና ገለ መለ ኩሉ ነገር ሲ ጎዲልና ኣይፈልጥን ማለት እዩ። ሕጂ በዚ ምኽንያት እዚ የመስግኖ ማለት እዩ ጋንታ ኤሪቴል። ጽቡቕ፣ ኬቨን፣ ምኩር ኣሰልጣኒ ሃገራዊት ጋንታ፣ ጋንታ ኣስቤኮን ሳምሶም ሰሎሞን እዩ ኣሰልጣኒ ካብ ሰዓት እዚ። ካብ ጋንታ ኤሪቴል እውን ናብ ጋንታ ኣስቤኮ ምስ ሰገርካ፣ እዚ ምኩር ኣሰልጣኒ እዚ ብኡ ክትስልጥን እሞ ከዓ ኣብዚ ደረጃ እዚ ክትበጽሕ ሓሲብካዮ ትፈልጥ ነርካ ዶ? እንታይ ከ ረብሓ፣ እንታይ ከሲብካ ካብ ሳምሶም? ሓሳበይ ልክዕ ነይሩ እዩ ከም ዝበልኩኻ፣ ምኽንያቱ ቲፎዞ ስፔኮ እየ ነይረ፣ ክኣትዋ እውን ሃረር እብል ነይረ። ኣትየያ ከዓ እዛ ጋንታ እዚኣ ሳምሶም ሰሎሞን ከሰልጥነኒ ማራ ዕጉብ እየ፣ በቃ ብጣዕሚ ሕጉስ እየ። ከምኡ እውን ትካል ኣስቤኮ ደሞዝና ገብሩልና፣ ኣመጋግባና፣ መደቀሲና ፍሉጥ፣ በቃ ኩሉ ከመስግኖም ደሊ፣ ብፍሉይ ንሳምሶም ሰሎሞን ማለት እዩ። ልክዕ ብዘይ ቀልዓለም ጽቡቕ ንፉዕ ኣሰልጣኒ እዩ። ኣነ ወላ ሓንቲ ክንእዶ ኣይክእልን እየ ንሳምሶም፣ ምኽንያቱ በዓል ቢንያም ግርማይ፣ ሄኖክ ሙሉብርሃን ዓበይቲ ሰልጠንቲ፣ ዓበይቲ ተቐዳደምቲ ኣፍርዩ እዩ። ከምኦም ፈርየ ክኹሕሶ በቃ ድሌት ኣለኒ ማለት እዩ። ዮሃና፣ እንቋዕ ሓጎሰና። ከበሮ፣ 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 ከበሮ። ጽቡቕ፣ ንሕና እውን ክብሪ ኣለና ኣብዘን ክልተ ጋንታታት፣ ካልኦት ጋንታታት እውን፣ ብምሉአን ጋንታታት ኣብ ዞባ ማእከል ሓቒፈን ተቐዳደምቲ ዝርከባ ድሕሪ ወለዲ ጋንታታት ኢኻ ትብል። እዘን ጋንታታት እዚአን ከኣ በብዓቕመን በብዝኽእልኦ ባጀት ንተቐዳደምቲ ኣብ ሕቑፈአን እትየን ኣብ ዝለዓለ ደረጃ ንኽበጽሑ ዘይተኣደነ ባጀት ኣውጺአን ዓቢ ስራሕ ዝሰርሓ ዘለዋ እየን እሞ፣ ኩለን ጋንታታት ዞባ ማእከል ተቐዳደምቲ ሓቒፈን ዘለዋ ክብሪ ምስጋና በዚ ኣጋጣሚ ክንህበን ንፈቱ። ዝኸበርኩም ተኸታተልቲ ሲነማ ሰመረ፣ ምስ ተቐዳደምቲ ናሆም ኤፍሬም ጋንታ ኤሪቴል ከምኡውን ኬቨን ተኽለማርያም ጋንታ ኣስፔኮ ዘካየድናዮ ዕላል እዚ ዝተኸታተልኩሞ ይመስል ነይሩ። ኣብ ካልእ መደብ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ ቀጥዑሙ ዝነቀ ልዑል ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት።